ህያው እግዚኣብሔር ይባረኽ። እንኳዕ ናብ ቤት እግዚኣብሔር ብሰላምን ብደሓንን መጻእና። እግዚኣብሔር ይመስገን። ሃሌሉያ። እስኪ ኩላትና እግዚኣብሔር ይመስገን ሓሳብና ጥርንፍ ኣቢልና ጎይታ ከነምልኾ ኢና፣ ንጎይታ ከነመስግኖ ኢና። ኣምላኽ ይመስገን። ሃሌሉያ። ክብሪ ንሽሙ ይኹን። ሃሌሉያ። ኦ እግዚኣብሔር ተመስገን። ኣመስግንዎ ኣሕዋተይ፣ እግዚኣብሔር ይባረኽ። ኩላትኩም ብላይፍ ትከታተሉና ብሩኻት፣ እግዚኣብሔር ይባርኽኩም። ኩሉ ንገብሮ ፕሮግራማትና ምሳና ሓቢርኩም ንጎይታ ከተምልኽዎ፣ ከተመስግንዎ፣ ምሳና ሓቢርኩም ቃል እግዚኣብሔር ክትመሃሩ ብኽብሪ ንዕድመኩም። እግዚኣብሔር ይመስገን። እስኪ ኩላትና ንጸሊ፣ ንጎይታ ተመስገን ንበሎ። በቃ ሎሚ ክሪኣ ስለ ዝረዳእካኒ፣ ኣብዚ ክህሉ ስለ ዝፈተኻ ጎይታ ተመስገን ክንብሎ ኢና። ሃሌሉያ። ተመስገን እግዚኣብሔር። ሃሌሉያ። ተመስገን፣ ተመስገን። ሃሌሉያ። ተመስገን፣ ተመስገን ኣቦ፣ ነመስግነካ ኣለና። ኣነ ንኣሕዋተይ፣ ኣነ ንዝጉባኤን፣ ሃሌሉያ፣ ጎይታ ክብሪ ንህበካ ኣሎና። እግዚኣብሔር ኣብዚ ክንህሉ ስለ ዝፈተኻ፣ ስለ ዝረዳእካና እግዚኣብሔር፣ ብትብዓት ናብቲ ዙፋን ጸጋኻ ክንቀርብ እግዚኣብሔር፣ ንንስሓ ዕድል ስለ ዝሃብካና፣ ጎይታ ምላሽ ፍቕርና ክንመልስ እግዚኣብሔር፣ ሃሌሉያ፣ ስለ ዝሓገዝካና ጎይታ ተመስገን። ስለ ዝረዳእካና ተመስገን። ኣብዚ ክንህሉ እግዚኣብሔር ስለ ዝሓገዝካ፣ ስለ ዝረዳእካና ጎይታ ክብሪ ንህበካ ኣሎና። ሃሌሉያ። ሃሌሉያ። የሱስ ስምካ ይባረኽ። ኣቦ ዘላለም ስምካ ይባረኽ። ሃሌሉያ። ስለ ዝረዳእካና ተመስገን። ኣብቲ ድምፅኻ ዝመላለሰሉ፣ ኣብቲ መንፈስካ ዝመላለሰሉ እግዚኣብሔር፣ ኣብቲ ናትካ፣ ኣብቲ ስኻ ዘለኻዮ ክንህሉ ስለ ዝፈተኻ፣ ዋምላኽ ተመስገን። ዋምላኽ ተመስገን። ዋምላኽ ተመስገን። ተመስገን። ሃሌሉያ። ንእግዚኣብሔር ኩሉ ግዜ ይባርኾ ኢሉ፣ ውዳሴኡ ድማ ንሓዋሩ ኣፈይ ኢሉ። እግዚኣብሔር ይባረኽ። ንእግዚኣብሔር ኩሉ ግዜ ይባርኾ። ጎይታ ተመስገን። ጎይታ ተመስገን። ክብሪ ንዓኻ ይኹን። ሃሌሉያ። ክብሪ ንዓኻ ይኹን። ሃሌሉያ። ተመስገን። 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 ተመስገን ኣቦ። ሃሌሉያ። ክብሪ ንዓኻ ይኹን። ሃሌሉያ። ክብሪ ነቲ ብሩኽ ሽምካ ይኹን። ሃሌሉያ የሱስ፣ ሃሌሉያ የሱስ፣ ተመስገን የሱስ፣ ተመስገን። ሃሌሉያ የሱስ፣ ተመስገን። ሃሌሉያ የሱስ፣ ተመስገን። ሃሌሉያ የሱስ፣ ተመስገን። ሓጋዚ ነፍስና ስምካ ይባረኽ። ሃሌሉያ። ረዳኢ ስምካ ይባረኽ። ሃሌሉያ። ኦ የሱስ ስምካ ይባረኽ። ሃሌሉያ። ስምካ ይባረኽ። ሃሌሉያ። ኦ ጎይታ ሽምካ ይባረኽ። ስምካ ይባረኽ። ስምካ ይባረኽ። ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ፣ ሃሌሉያ። እግዚኣብሔር ብርሃንና እዩ። ኣሜን። እግዚኣብሔር ሓገዝና እዩ። ሃሌሉያ። ኣብ ቃል እግዚኣብሔር ከምዚ ዝብል ጽሑፍ ኣሎ፣ "እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ?" ይብል። እግዚኣብሔር ይባረኽ። ሃሌሉያ። እሱ ብርሃንና እዩ። እግዚኣብሔር ይመስገን። እሱ ሓይሊ ህይወትና እዩ። እግዚኣብሔር ይባረኽ። ሃሌሉያ። ኦ ኢየሱስ፣ ሃሌሉያ፣ ስምካ ይባረኽ እግዚኣብሔር። ሓይሊ ህይወትና ሽምካ ይባረኽ። ሃሌሉያ። ምስጋናና ሽምካ ይባረኽ። ሃሌሉያ። ልዕል ነብለካ ኣሎና እግዚኣብሔር። ብምስጋና ዝተፈራሕካ፣ ብምስጋና ዝተፈራሕካ ኣምላኽ። ሃሌሉያ። ተመስገን፣ ተመስገን፣ ተመስገን። ኣመስግንዎ ኣሕዋተይ፣ እግዚኣብሔር ይባረኽ። ተመስገን። ሃሌሉያ። ክብሪ ነቲ ዓቢ ሽምካ ይኹን። ሃሌሉያ። ኣምልኾ፣ ስግደት፣ ዕቤት ኩሉ ንኣኻ ይኹን። ሃሌሉያ። ተመስገን እግዚኣብሔር። ሃሌሉያ። ተመስገን፣ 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 ተመስገን። ንዓኻ ከገልግልሲ ዓቢ ዕድል እዩ በጺሑኒ፣ ነዚ ዝጸዋዕካኒ ተመስገን መድሓኒ። ተመስገን፣ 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 ተመስገን። ንዓኻ ከገልግልሲ ዓቢ ዕድል እዩ በጺሑኒ፣ ነዚ ዝጸዋዕካኒ ተመስገን መድሓኒ። ሃሌሉያ። ተመስገን፣ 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 ተመስገን። ንዓኻ ከገልግልሲ ዓቢ ዕድል እዩ በጺሑኒ፣ ነዚ ዝጸዋዕካኒ ተመስገን መድሓኒ። ሃሌሉያ። ተመስገን፣ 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 ተመስገን። ንዓኻ ከገልግልሲ ዓቢ ዕድል እዩ በጺሑኒ፣ ነዚ ዝጸዋዕካኒ ተመስገን መድሓኒ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ተመስገን። ሃሌሉያ። ውሉድ ስለ ዝገበርካና ተመስገን። ብርሃንና ተመስገን። ሃሌሉያ። ንኣኻ እግዚኣብሔር ከነገልግል። ሃሌሉያ። ኣቦ ውሉድ ስለ ዝገበርካና፣ ካህናትካ ስለ ዝገበርካና እግዚኣብሔር ሽምካ ይባረኽ። ሃሌሉያ። ኣቦ ክብሪ ንኣኻ ይኹን ንብል ኣለና። ኣነ ንዚ ጉባኤ ንእግዚኣብሔር ሃሌሉያ ተመስገን፣ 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 ተመስገን። ኣቦ ብርሃናት ተመስገን። ሃሌሉያ። ተመስገን፣ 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 ተመስገን። ንዓኻ ከገልግልሲ ዓቢ ዕድል እዩ በጺሑኒ። ሃሌሉያ የሱስ። ነዚ ዓቢ ዕድል ዝበጽሓና ኣብ ቤቱ ውሉድ ተባሂልና ክንጽዋዕ። ሃሌሉያ፣ ሃሌሉያ። ክንደይ ብሉጽ ዕጫ በጺሕና ኣሕዋተይ፣ እግዚኣብሔር ይመስገን። ሃሌሉያ። ጎይታ ተመስገን፣ ጎይታ ተመስገን። ንኣኻ ከነገልግል፣ ንኣኻ እግዚኣብሔር ዕጣን ክንዓጥን እግዚኣብሔር ስለ ዝጸዋዕካና እግዚኣብሔር ኣቦ እሙናት ጌርካ ኣብ ቤትካ ደው ስለ ዘበልካና ጎይታ ተመስገን። ኣቦ ስለቲ ዘይንገር ውህበትካ እግዚኣብሔር፣ ስለቲ ዘይንገር ኣባታዊ ጉስነትካ፣ ስለቲ ዘይንገር ጸጋኻ እግዚኣብሔር፣ ስለ ምሕረትካ ጎይታ ኣቦ ተመስገን፣ ኣቦ ተመስገን፣ ኣቦ ተመስገን። ሃሌሉያ። ክብሪ ንህበካ ኣሎና፣ ክብሪ ንህበካ ኣሎና ወኣምላኽ። ሃሌሉያ። ኣቦ ክብሪ ንዓኻ ይኹን ንብል ኣለና። ሃሌሉያ። ስለ ምሕረትካ ተመስገን፣ ስለቲ ኣባትነትካ እግዚኣብሔር ተመስገን። ኣቦ ኣብ ህይወትና ዝገበርካዮ ብዙሕ ሰናይ እናረኣና ጎይታ ክብሪ ንህበካ ኣለና። እግዚኣብሔር ነቲ ስምና ኣብ መዝገብ ህይወት ዝጸሓፍካዮ ንዑ እናረኣና ጎይታ ክብሪ ንህበካ ኣሎና። ስለዚ ተመስገን ንብለካ ኣሎና እግዚኣብሔር። ኣቦ ተመስገን ስምና ኣብ መዝገብ ህይወት ስለ ዝጸሓፍካዮ። ሃሌሉያ። ቃል እግዚኣብሔር፣ እግዚኣብሔር ይመስገን። ኣቐዲምና ዘንበብናዮ እግዚኣብሔር ይባረኽ። እግዚኣብሔር ብርሃነይን ምድሓነይን እዩ፣ ካብ መን ዳየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ዳየ ኸ ዝስንብድ? ሃሌሉያ። እግዚኣብሔር ሓይሊ ህይወትና እዩ። እግዚኣብሔር ሓይሊ ህይወትና እዩ። እግዚኣብሔር ብርሃንና እዩ። ስለዚ ካብ መን ዳኣልና ንስንብድ? ካብ መን ዳኣልና ንፈርሕ? ሃሌሉያ። ኣብ ዙርያና ብዙሕ ዘፍርሓና፣ ከፈራርሐና ዝደሊ፣ ክውሕጥ ዝደሊ ብዙሕ ነገር እኳ እንተሎ፣ እግዚኣብሔር ግን ካብኡ ይዓቢ። ጎይታ እስኻ ግን ካብኡ ትዓቢ። ዕቤትካ እናረኣና ግን ጎይታ ነምልኸካ ኣለና። ዕቤትካ እናረኣና እግዚኣብሔር ነመስግነካ ኣሎና። ዕቤትካ እናረኣና እግዚኣብሔር፣ ሃሌሉያ፣ እስኻ ሓይሊ ህይወትና ኢኻ ንብል ኣሎና። ንስኻ ብርሃንና ኢኻ ንብል ኣለና። እግዚኣብሔር ኣብቲ ዝጸልመተ ኩሉ እግዚኣብሔር ንስኻ ብርሃንና ኢኻ። ስለዚ ነመስግነካ። ብርሃንና ነመስግነካ። ብርሃንና ነመስግነካ። ሃሌሉያ፣ ክብሪ ንኣኻ ይኹን። ክብሪ ንኣኻ ይኹን። ክብሪ ነቲ ክቡር ሽምካ ይኹን። ሃሌሉያ። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ሰማይ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይባረኽ። እስኪ ምስቲ ዘለና ኣንጻር ግዜ እግዚኣብሔር ይመስገን ከም ኢልና ሕጂ እውን ክንጽሊ ኢና። ኣምላኽ ይመስገን። ሃሌሉያ። ሃሌሉያ። ስለ ገዛ ርእስና ስለ ደቅና ክንጽሊ ኢና። ኣምላኽ ይመስገን። ትሕት ኢሉ ኣብቲ ከነንብቦ ዝጸናሕና መዝሙር 27 ትሕት ኢሉ ኣብ ፍቕዲ 4ን 5ን ከዓ ከምዚ ይብል፣ እግዚኣብሔር ይመስገን። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። እግዚኣብሔር ይባረኽ። እስኪ በቃ ብዙሕ እንደልዮ፣ ብዙሕ እንጽልዮ ጸሎት ኣሎ ኣሕዋተይ። ሕጂ ግን እስኪ ከም ማሕበር እግዚኣብሔር ይባረኽ ኩላትና። ኣምላኽ ይመስገን። ሓንቲ ድላይ ክንደሊ ኢና፣ ሓንቲ ልማኖ ክንልምን ኢና ኣብ ቅድሚ ኣምላኽ። ውቃበ እግዚኣብሔር ንምርኣይ ኢሉ መቕደሱ እውን ንምምርማርሲ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ኢሉ። እስኪ ጎይታ በቃ ናይ ዓለም ነገር እቲ ዝሕዘኒ እቲ ኩሉ በቃ ካትርፈኒ ዝደሊ ዘንዕቕ እግዚኣብሔር ክብርኻ ክርኢ ዕንተይ ተንክፎ ክንብሎ ኢና። ቃል ኣምላኽ ኣብ ካልእ እውን እንታይ ይብል? ኣብ ቃልካ ተኣምራት መታን ክርኢ የዒንተይ ኣብርሃዮ ኢሉ። እግዚኣብሔር ይባረኽ። እዚ ድላይ እዚ ክንድሊ ኢና። እግዚኣብሔር ይመስገን። ሓንቲ ነገር ለሚንዮ ኢሉ ዳዊት፣ ውቃበ እግዚኣብሔር ንምርኣይ ኢሉ። በቃ ንጎይታ ዝረኣየ፣ ክብሩ ዝረኣየ፣ ናይ ቃሉ ምስጢር ዝተረድአ ንድሕሪት ኣይብልን ኣሕዋተይ። በቃ ኩነታት ኣይከብዶን ኣሕዋተይ። ከም ሰባት ንፍተን ዶ ተልኩም? እወ ንፍተን። ከም ሰባት ብጸበባ ንሓልፍ ዶ? ጸበባ እንተዘይህሉሲ ከምኡ ኣይምበለን። ብመዓልቲ ጸበባስ ኣብ ዳሱ ክሓብአካ ኣይምበለን። ፈተና እንተዘይህሉ ድማስ ብማእከል ሓዊ ምስ ትኸዱስ ኣይምበለን። ኣሎ ዶ ከም ህዝብ፣ ከም ሰባት፣ ከም ኣህዛብ ዝገጥመና ነገራት ኣሎ ዶ? እወ ኣሎ። ግን እግዚኣብሔር ይባረኽ፣ ንዕኡ ከሳግረና ዝኽእል፣ ንዕኡ በቲ ብማያት ምስ ተሓልፍ ኣይከጥሕለካን እየ ዝበለ፣ እቲ ንኸይንጥሕል ዘኽእለና ናይ እግዚኣብሔር ቃል። ኣሕዋተይ፣ ሎሚ ካልእ ወላ ሓንቲ ምስጢር የለን፣ ወላ ሓንቲ ካልእ ተኣምር የለን ኣሕዋተይ። ሎሚ ምስጢር ናይ ቃሉ ክበርሃልና፣ ናይ ቃሉ ብርሃን ክበርሃልና እግዚኣብሔር ይመስገን። ነዚ ዘመን እዚ ቃል እግዚኣብሔር ዝሓዘ፣ ንቃል እግዚኣብሔር ምስ ህይወቱ፣ ምስ ህይወትና ዘጣበቐ ጥራይ ክሓልፎ ዝኽእል ኣሕዋተይ። ተጣቢብካ፣ ተባላሒትካ፣ ብዙሕ ጽዒርካ፣ ብዙሕ ሰሪሕካ ናፍትን ናፍትን ኢልካ ዝስገር ዘመን ኣይኮናን በጺሕና ኣሕዋተይ። ኣብ ደቅና እውን እንተኾነ ከምኡ። ንፉዓት ወለዲ ስለ ዝኾንና ንደቅና ብዙሕ ቴክኬር ድበልዕዎ፣ ድክደንዎ፣ ብዙሕ ነገር ስለ ዝገበርና ካብ ኩሉ ንኽውሎም ማለት ኣይኮነን። ሎሚ እቲ ኣብ ቃሉ ዘሎ ምስጢር ግን ክበርሃልና በቃ። ጎይታ እቲ ንጸልማት በቃ ብርሃን ይኹን ኢልካ ኣብ ጸልማት ብርሃን ዝኾነ ቃልካ እግዚኣብሔር ሎሚ ኣብ ህዝብኻ ኣባይ እግዚኣብሔር እዚ ምስጢር እዚ ክግለጸልና በቃ። ሓንቲ ነገር ኢሉ ዳዊት፣ እግዚኣብሔር ይባረኽ። ንእግዚኣብሔር እንታይ ኢሉ? ሓንቲ ነገር ለሚነዮ፣ ውቃበ ገጽካ ንምርኣይ፣ ምስጢር ቃልካ ክፈልጥ። ኣብ ቃልካ ዶ ኣሎ? ሃዋርያ ጳውሎስ ከምኡ ኢልዎም ኣብ ኤፌሶን፣ ምንውሑ፣ ቁመቱ፣ ስፍሓቱ እንታይ ምዃኑ ክትፈልጡ ኢልዎም። በቃ እግዚኣብሔር ይባረኽ። ኣብ ቅድሚ እግዚኣብሔር ሓጢኣት ንኸይንገብር ዝመልሰና ቃል እግዚኣብሔር እዩ። ዳዊት ከምኡ ኢሉ፣ ንዓኻ ንኸይብድል ንቓል ካብ ልበይ ዓቆርክዎ ኢሉ። እግዚኣብሔር ይባረኽ። ብሽም የሱስ ክርስቶስ ኣቦ ሎሚ እጽሊ ኣለኹ። እግዚኣብሔር ናይ ቃልካ ምግላጽ ሎሚ እግዚኣብሔር ኣባና ክኸውን። ንእግዚኣብሔር ሓንቲ ነገር ለሚነዮ ከም ዝበለ ባርያኻ ኣቦ ብሽም የሱስ ክርስቶስ በዚ ረፍዲ እዚ ኣነን ኣሕዋተይን ንጽሊ ኣለና። እግዚኣብሔር ሓንቲ ንልምን ኣለና፣ ናይ ቃልካ ምግላጽ፣ ምስጢር ቃልካ እግዚኣብሔር ኣቦ ክትገልጸልና በኢየሱስ ስም እጽሊ ኣለኹ። ኣብ ቃልካ ደሎ እግዚኣብሔር ምስጢራት ክንፈልጦ የዒንትና ክትከፍቶ በኢየሱስ ስም እጽሊ ኣለኹ። ኣቦ ብሽም የሱስ ክርስቶስ ሕያው ስም እጽሊ ኣለኹ። ናይ ቃልካ ናፍቖት እግዚኣብሔር ክኣቱ ኣብ ልብና፣ ናይ ቃልካ እግዚኣብሔር ሃረርታ ኣብ ልብና ክኣቱ፣ እግዚኣብሔር ንዓኻ ደሊና ኣብ ቃልካ ክንረኽበካ ኣቦ በኢየሱስ ስም ሎሚ እዚ ንጽሊ ኣለና። ንእግዚኣብሔር ሓንቲ ነገር ለሚነዮ ከም ዝበለ ባርያኻ ጎይታ ብሽም የሱስ ክርስቶስ ኣነን ኣሕዋተይን በዚ ረፍዲ እዚ፣ እዚ ልማኖ እዚ ንልምን ኣለና። ነዚ ጉባኤ እዚ ንልምን ኣለና እግዚኣብሔር ኣቦ። ነፍሲ ወከፍ እግዚኣብሔር ብቓልካ እግዚኣብሔር ክወፅእ፣ ናይ ቃልካ እግዚኣብሔር ብርሃን ክረክብ በኢየሱስ ስም እጽሊ ኣለኹ። ኣቦ ብሽም የሱስ ክርስቶስ ሕያው ስም ንቓልካ ክንምርምሮ ኣምላኽ ኣቦ ኣብ ቃልካ ምግላጽ ክትበና። ቃልካ የብርህ እዩ። ንገርህታት ኣእምሮ ይህቦም ከም ተጻሕፈ፣ ቃልካ ሎሚ ኣእምሮ ክበና ብስም የሱስ እጽሊ ኣለኹ። ኣብ ቃልካ ዘሎ ምስጢራት ክንረኽቦ ኣምላኽ፣ ብኡ ድማ እግዚኣብሔር ነቲ ዝገጥመና ክንነጥሮ መታን፣ ክንሰግሮ መታን እግዚኣብሔር፣ ሎሚ እግዚኣብሔር ናይ ቃልካ ምግላጽ ኣብ ህዝብኻ ክኸውን እጽሊ ኣለኹ። ኣቦ ብሽም የሱስ ክርስቶስ ስለ ደቅና ንጽሊ ኣለና። እግዚኣብሔር ኣብ ቃልካ እግዚኣብሔር ክስረቱ። ኣቦ ብሽም የሱስ ክርስቶስ ብሃውሪ ዘይኮነ፣ ሎሚ ብምልኣት ኣብቲ ትኹል ቃልካ ክስረቱ ግን ብስም የሱስ ንጽሊ ኣለና። ኣቦ ብሽም የሱስ እቲ ዝተነገሮም ቃል እግዚኣብሔር ኣብ ህይወቶም ክፈሪ በኢየሱስ ስም ንጽሊ ኣለና። ናይ ቃልካ ጽምኣት ኣብ ውሽጦም ክኣቱ ብስም የሱስ ንጽሊ ኣለና። ደልዮም ኣብ ቃልካ ክረኽቡኻ እግዚኣብሔር ንጽሊ ኣለና። ሃሌሉያ። ኣቦ እዚ ንጽሊ ኣለና። ኣቦ ብሽም የሱስ ናይ ነፍሲ ወከፍ መንፈሳዊ ዒንቲ ክኽፈት ሎሚ ጸለኹ። መንፈሳዊ ዒንትና ክኽፈት ኣምላኽ፣ መንፈሳዊ እዛንና ክኽፈት፣ እቲ ዝበሃለና እግዚኣብሔር። ማርያም ኣብ ልባ ተዋህልሎ ነበረት። ሊድያ ድማ ነቲ ቃል ክትሰምዖ፣ ሃሌሉያ፣ ኣምላኽ ልባ ከፈተላ ከም ተጻሕፈ። ወኣምላኽ ሎሚ ንቓልካ ዝዓቁር ልቢ እግዚኣብሔር ክትበና፣ ልብና ክትከፍቶ በኢየሱስ ስም እጽሊ ኣለኹ። ኣቦ እጽሊ ግን ኣለኹ በኢየሱስ ስም። ካብ ቃልካ ክፈልየና ዝመጽእ ኩሉ ሓይሊ ጸልማት፣ ቃልካ ንኸይነንብብ፣ ምስ ቃልካ ዘለና ሕብረት ንኸይንጣበቕ በኢየሱስ ክርስቶስ ሕያው ስም ብዝተፈላለየ ዝዋግአና ሓይሊ፣ ብምብዕዛዝ፣ ብድቃስ፣ ብሓሳብ ምስራቕ፣ እግዚኣብሔር ቢዚ ብምግባር በኢየሱስ ክርስቶስ ሕያው ስም ንቃወሞ ኣለና። ብስም የሱስ ክርስቶስ ንቃወሞ ኣለና። ኣቦ ብሽም የሱስ ህዝብኻ ግን እግዚኣብሔር ከም ቃልካ እግዚኣብሔር ክወፅእ በኢየሱስ ስም እጽሊ ኣለኹ። ቃል ብመጀመርያ ነበረ ከም ተጻሕፈ እግዚኣብሔር። ኣቦ ናብቲ መጀመርያ ክንምለስ እግዚኣብሔር። ናባኻ ክንምለስ ኣምላኽ። ኣባኻ ክንምለስ ኣምላኽ። ደሊና እቲ ቃል እውን ኣምላኽ ነበረ ከም ተጻሕፈ እግዚኣብሔር ምሳኻ ምስ ቃልካ ክንዛረብ እግዚኣብሔር። ኣቦ ንነፍሲ ወከፍና ሎሚ ክትፈትሕ ክንጽሊ ኣለኹ። እግዚኣብሔር ካብ ዝኣሰረና ዘበለ ኩሉ በኢየሱስ ስም ክትፈትሓና ጽሊ ኣለኹ። ኣብ ቃልካ ምውፃእ ሓራ ኣሎ እግዚኣብሔር። ቃልካ ሓቂ እዩ። ብዘሎ ቃልካ ሓቂ እዩ፣ ጽሑፍ እዩ። ሃሌሉያ። በቲ ቃል ሓቂ ድማ ቀድሶም ከም ተጻሕፈ ብቃልካ ክትቅድሰና ሎሚ እጽሊ ኣለኹ። በቲ ቃል ሓቂ ክትቅድሰና ብስም የሱስ እጽሊ ኣለኹ። በቲ ቃል ሓቂ ሎሚ እግዚኣብሔር ክትቅድሰና እጽሊ ኣለኹ። ኣቦ ምውፃእ ሓራ ክኸውን ሎሚ እጽሊ ኣለኹ። ከም ቃልካ እግዚኣብሔር ኣቦ ብሽም የሱስ ክርስቶስ ሕዋስ ዘይብሉ፣ ሕዋስ ዘይብሉ ቃልካ እግዚኣብሔር ብኡ ክትቅድሰና በኢየሱስ ስም እጽሊ ኣለኹ። ሃሌሉያ። ኦ ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ ኢየሱስ። ናይ መንፈስ ሃሌሉያ ኢየሱስ፣ ሃሌሉያ ኣቦ። ጎይታ ሎሚ ከምኡ ክኸውን ንጽሊ ኣለና። ከምኡ ክኸውን እግዚኣብሔር፣ ከምቲ ቃልካ ዝብለና እግዚኣብሔር፣ ሃሌሉያ፣ ምስ ቃልካ እግዚኣብሔር ክንጣበቕ ሎሚ ብሽም የሱስ። ኣቦ፣ ሃሌሉያ። ጸልዩ፣ እግዚኣብሔር ይባረኽ። ጸልዩ፣ ጸልዩ። ጎይታ በቃ ሎሚ ናይ ቃልካ ጽምኣት ኣብ ውሽጠይ፣ ኣብ ቤተይ ክኣቱ በቃ። ኣብ ቤተይ እግዚኣብሔር ሓለፋ ኩሉ ንቃልካ ክሪኦ፣ ሓለፋ ኩሉ ንቃልካ ክጸምኦ ጎይታ። ኣነን ቤተይን በቃ ጽምኣት ቃልካ ኣብ ቤተይ ይእቶ። ቃል እግዚኣብሔር እንታይ ይብል ኣሕዋተይ? እግዚኣብሔር ይባረኽ። ዝጸምአ እንተሎ ይምጻእ ኢሉ በቃ። ዝጠመየ እንተሎ ድማ ይምጻእ። ዘይጠመየ ኣይበልዕን እዩ ኣሕዋተይ፣ ዘይጸምአ ኣይሰትን እዩ። ሎሚ ግን በኢየሱስ ክርስቶስ ስም ኣቦ ንጽሊ ኣለና። ናይ ቃልካ ጽምኣት ኣብዚ ቤት ይእቶ። ናይ ቃልካ ጽምኣት እግዚኣብሔር ኣቦ ብሽም የሱስ ክርስቶስ ያው ስም ኣብዚ ቤት እዚ ይእቶ እግዚኣብሔር ኣቦ በኢየሱስ ስም። ኣብ ቤትና ይእቶ፣ ኣብ ደቅና ይእቶ እግዚኣብሔር ኣቦ። ደቅና ብምንባብ ቃልካ ይፍለጡና። ኣቦ ጎይታ ንጽሊ ኣለና በኢየሱስ ስም። ኣቦ እግዚኣብሔር ኣቦ ኣብ ቤትና ያለ ድምፂ መውጣት ነው ክስረት። ኢሎማድር አንተ በኔ ልብ አልክም መርሳት ነው ብቸኝነት። በተለይ ማቆም ነው ድርቀት። ያለ ድምፅ መውጣት ነው ክስረት። ውሎ ማደር አንተ በሌለህበት እንደ ብልህዋ ሴት ልክ እንደ ማርያ ካልሆነ ምርጫዬ ሌላ ያዋጣኛል። ማስደስትህ መስሎኝ ጉድ ጉድ ማለቴ፣ የሚያስፈልጉ አንድ ሆኖ ከቃል ገበታ ከህልውና ርቄ፣ ውጭ ውጭ በዝቶ ከህልውና ቦታ ደጅህን ካስጣለኝ የበዛ አገልግሎት ኢየሱስ። አያስደስትህም የሩጫዬ ብዛት፣ ይልቅ መንበርከክን ከቃል መጣበቅ ነፍሴን ላስለምዳት። ኣቦ ብሽም የሱስ ምስ ቃልካ ምጥባቕ እግዚኣብሔር ሎሚ ንነፍስና እግዚኣብሔር ምልማድ ይኹነላ እግዚኣብሔር። ከም ማርያም እግዚኣብሔር ካብኣ ዘይውሰድ ጽቡቕ ግደ ዝሓረየት ሎሚ እግዚኣብሔር ከምኡ ይኹነልና ኣምላኽ። ምስ ቃልካ ምጥባቕ ኣብ እግርኻ ኮይንና ነቲ ስኻ ትብሎ ምውህላል ይኹነልና። ኣቦ ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። ናይ ቃልካ ምግላጽ ኣብዚ ቦታ ይኹን። ናይ ቃልካ እግዚኣብሔር ጽምኣት እግዚኣብሔር ኣብ በቤትና ይእቶ በኢየሱስ ስም። ብቃልካ ክንወጽእ ኣምላኽ ክትረድኣና ይጽሊ ኣለኹ። ሃሌሉያ። ተመስገን ስለ ኩሉ ነገር ኣቦ፣ ተመስገን ስለ ኩሉ ነገር። ቃልካ እግዚኣብሔር ሃሌሉያ ኣባና በቃሓ ምድሪ ኣቐሚጥካ እግዚኣብሔር ብኡ ክትረድኣና፣ ብኡ ከተውፅአና፣ ብኡ ክትባርኸና፣ ብኡ ክትፍውሰና ስለ ዝፈተኻ ጎይታ ተመስገን። ኣቦ ብሽም የሱስ ክርስቶስ ጎይታ ክብሪ ንህበካ ኣሎና፣ ነመስግነካ ኣሎና ጎይታ፣ ክብሪ ንህበካ ኣሎና። ኣቦ ብቃልካ ክንብርትዕ ስለ ዝረዳእካና ጎይታ ተመስገን። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ሃሌሉያ። መመሊሱ ናይ ቃሉ ጽምኣት መመሊሱ ሃሌሉያ ምስኡ ምጥባቕ ይኹነልና። ኣሜን። እግዚኣብሔር ይባረኽ። ሃሌሉያ። እስኪ ኣምላኽ ይመስገን ምስቲ ዘለና ግዜ ኣምላኽ ይባረኽ። ስለ ሃገርና ድማ ስለታ ዝተወለድናላ ስለ ኤርትራ ስለቲ ቀርኒ ኣፍሪቃ ክንጽሊ ኢና። ኣምላኽ ይመስገን። እግዚኣብሔር የማነይትኻ ዘርግሕ ክንብሎ ኢና። እግዚኣብሔር ነገራት ከህድእ ይኽእል እዩ። እግዚኣብሔር ይባረኽ። ነገራት ከህድእ ይኽእል እዩ እግዚኣብሔር። ንዕኡ ዝጨንቆ ነገር የለን። ሃሌሉያ። ንጎይታ በቃ ኣቱም ንእግዚኣብሔር ተዘክሩ ኣይተዕርፉ ስለ ዝብል ኣምላኽ ይመስገን። እግዚኣብሔር ድማ ህያዊ እግዚኣብሔር ይመስገን። ኣብ ኣምላኽ ድማ ተስፋ ኣሎ። ኣብ ኣምላኽ ተስፋ ኣሎ። ኣብ እግዚኣብሔር ተስፋ ኣሎ። እቲ ንሪኦ ኩነታት ኩሉ ድብልቕልቑ ዋላ ተወፀ፣ ኣብ እግዚኣብሔር ግን ተስፋ ኣሎ። ኣብ ኣምላኽ ተስፋ ኣሎ። ስለዚ ተስፋ ኣይንቆርፅን ኢና። ንጎይታ ክንጽሊ ኢና። ኣምላኽ ይመስገን። ሃሌሉያ። ጎይታ የማነይትኻ ትዘርጋሕ ክንብሎ ኢና። እታ ትህድእ የማነይትኻ ትዘርጋሕ። እታ ትህድእ የማነይትኻ፣ እታ ምርግጋእ ትገብር የማነይትኻ። ኣቦ ብሽም የሱስ ክርስቶስ ያው ስም ንጽሊ ኣለና። ስለ ኤርትራ ንጽሊ ኣለና ወኣምላኽ በጌታ በኢየሱስ ስም። ኣቦ ብሽም የሱስ ምህዳእ ክኸውን ኣብ ህዝብና፣ ምህዳእ ክኸውን ኣቦ፣ ምህዳእ ክኸውን ኣብቲ ዞባ፣ ምህዳእ ክኸውን ኣብቲ ቀርኒ ኣፍሪቃ እግዚኣብሔር ንጽሊ ኣለና። በኢየሱስ ክርስቶስ ያው ስም እግዚኣብሔር ንዝሓዘነ ምጽንናዕ ክትገብር ወኣምላኽ። ኣቦ ብሽም የሱስ ክርስቶስ ያው ስም ወኣምላኽ ንጽሊ ኣለና። ኣቦ የማነይትኻ እግዚኣብሔር ክዝርጋሕ፣ ኩሉ ሰማያት ናይቲ ቀርኒ ኣፍሪቃ እግዚኣብሔር ብመንፈስካ ክትመልኦ በኢየሱስ ስም ንጽሊ ኣለና። ብስም የሱስ ክርስቶስ ሰማያትካ እግዚኣብሔር፣ ሰማያት ምድርና ብመንፈስካ እግዚኣብሔር ንጋርዶ ኣለና። እግዚኣብሔር ሰማያት ህዝብና ብሽም የሱስ ክርስቶስ እግዚኣብሔር ኣቦ ንምድሓን ኢድካ ሓጻር ኣይኮነትን። እግዚኣብሔር ንምህዳእ ኢድካ ሓጻር ኣይኮነትን። ኣቦ ንጽሊ ኣለና። እዚ ዘሎ ኩነታት እግዚኣብሔር ስኻ ትፈልጦ፣ ነገር ግን ንስኻ ምህዳእ ክትገብር ትኽእል ኢኻ ወኣምላኽ። በኢየሱስ ስም የማነይትኻ ክትዝርግሕ ንጽሊ ኣለና። ኣቦ ብሽም የሱስ ኣብ ህዝብና ምጽንናዕ ክትገብር፣ ኣብ ኣዴታት ምጽንናዕ ክትገብር፣ እግዚኣብሔር ኣብ ኣቦታት ምጽንናዕ ክትገብር ንጽሊ ኣለና። ኣቦ ብህዝቢ ኢትዮጵያ እውን ንጽሊ ኣለና። እግዚኣብሔር ዝሓዘነ ልቢ እግዚኣብሔር፣ ኣቦ ዝተወቕዐ ልቢ እግዚኣብሔር፣ ብሓዘን ዝወደቐ ልቢ እግዚኣብሔር ንስኻ ከተተስኦ በኢየሱስ ስም ንጽሊ ኣለና። ኣቦ ብሽም የሱስ ክርስቶስ ሕያው ስም ብጠቕላላ ኣብቲ ዞባ እግዚኣብሔር ሰላምካ ክሰፍን ንጽሊ ኣለና። ኣቦ ስለቶም ኣብኣ ዘለዉ ቅዱሳን እውን ንጽሊ ኣለና እግዚኣብሔር። ኣቦ ሓይሎም ከተሐድሶ፣ እግዚኣብሔር ተስፍኦም ከተሐድሶ በኢየሱስ ስም ንጽሊ ኣለና። እግዚኣብሔር ስለቶም ብመከራ፣ ብጭንቂ፣ ብስእነት፣ ብብዙሕ ነገር ዝሓልፉ ዘለዉ ቅዱሳን እግዚኣብሔር ንጽልየሎም ኣለና። ኣምላኽ ኣቦ መሊስካ ከተበርትዖም ብስም የሱስ ንጽሊ ኣለና። መሊስካ ተስፍኦም ከተሐድስ ንጽሊ ኣለና። ኣቦ ንጽሊ ግን ኣሎና በኢየሱስ ስም። ጸላእ ጽድቂ ኩሉ ደም ከፍስስ ዝደሊ ዝህወኽ ኩሉ ናይ ዲያብሎስ ኣሰራርሓ ብስም የሱስ ነፍርሶ ኣለና። ናይ ጠንቆልትን ደገምትን ኣሰራርሓ ብስም የሱስ ነፍርሶ ኣለና። በኢየሱስ ስም ይፍረስ። ደም መንእሰያት ዝጸምእ ክፉእ መንፈስ በጌታ በኢየሱስ ስም ንኣስሮ ኣለና። ብስልጣን ወዲ ኣምላኽ ንኣስሮ ኣለና። ወሓጢ ገበል በኢየሱስ ስም ንኣስሮ ኣለና። ብሽም የሱስ ኣብ ፈቐዶ ገዳማት ዝድገም ዘበለ ኩሉ ብሽም የሱስ ስርሖም ኩሉ ከንቱ ይኹን ንብል ኣለና። ይፍረስ ንብል ኣለና። ኣቦ ኢድካ ግን እግዚኣብሔር ኣብቲ ምድሪ እግዚኣብሔር ክትዓዪ ብስም የሱስ ንጽሊ ኣለና። ኣቦ ክብርኻ ግን ክስልጥን ኣብቲ ቦታ ንጽሊ ኣለና። ኣቦ እስኻ ግን ክትምለኽ ኣብቲ ቦታ ንጽሊ ኣለና። ኣቦ ብሽም የሱስ ክርስቶስ ሃሌሉያ። ነገራት ኩሉ እግዚኣብሔር ኣብ ትሕቲ ቁጽጽርካ ስለ ዝኾነ ክብሪ ንህበካ ኣለና። ካባኻ ወጻኢ ካብቲ እስኻ ዝበልካዮ ስድሪ ዝሓልፍ ስለ ዘየለ ጎይታ ተመስገን። ኩሉ ብኢድካ፣ ኩሉ ናትካ ስለ ዝኾነ ጎይታ ተመስገን። እስኻ ልዕሊ ኩሉ ስለ ዝኾንካ ተመስገን። ልዕሊ ኩሉ ስለ ዝኾንካ ጎይታ ክብሪ ንኣኻ ይኹን። ሃሌሉያ፣ ክብሪ ንኣኻ ይኹን። ኣቦ ነዛ ንነብረላ ዘለና ሃገር እውን ንጽሊ ኣለና። እግዚኣብሔር ኣቦ ብሽም የሱስ ክርስቶስ ሰላማ ክበዝሕ። እግዚኣብሔር ኣቦ በኢየሱስ ስም ፍርሃት ናትካ እግዚኣብሔር ኣብዚ ምድሪ ክገዝእ በኢየሱስ ስም ንጽሊ ኣለና። ፍርሃት እግዚኣብሔር ኣብዚ ምድሪ ክገዝእ በኢየሱስ ስም ንጽሊ ኣለና። ኣቦ ብነገር ኩሉ እግዚኣብሔር ብሰላምካ ብድሓንካ ትኸበና፣ ውሽጥና ተበርትዖ ስለ ዘለኻ፣ መመሊስና ናባኻ ክንጽጋዕ እግዚኣብሔር ስለ ዝረዳእካና፣ እዛ ጥበብ እዚኣ እውን ስለ ዝሃብካና፣ ሽምካ ክንጽውዕ እውን ስለ ዝኸኣልና ጎይታ ተመስገን። ኣቦ ኩሉ ክብሪ ንኣኻ ይኹን። ኣቦ ሕጂ ድማ እጽሊ ኣለኹ በኢየሱስ ስም። ኣብዚ ቤት ዝግበር ዘበለ ኩሉ ኣምልኾ ብመዝሙር፣ ብቓል፣ ብሞባእ፣ ብዕሽር እግዚኣብሔር ኩሉ እቲ ብዝረአን ዘይረአን ዘገልግሉ እግዚኣብሔር ብመንፈስካ ክትረድኦም፣ ብመንፈስካ ክትሕግዞም በኢየሱስ ስም እጽሊ ኣለኹ። ብስም የሱስ ክርስቶስ ሕያው ስም ኣቦ ኩሉ ንገብሮ መስዋእትታትና ኣብ ቅድሜኻ ብሁግ ይኹን። ኣብ ቅድሜኻ ብሁግ ይኹን። ኣብ ቅድሜኻ ብሁግ ይኹን። እግዚኣብሔር ማሕደራትካ ምስጋናና ይምልኣዮ። ማሕደራትካ ኩሉ እግዚኣብሔር፣ ሃሌሉያ፣ ደስ ኢልካ ኣሽትቶ ጎይታ። ብነገር ኩሉ ሽምካ ይባረኽ። መዓልትና ባረኽ። ኣገልግሎትና ባረኽ። ዘመን ህይወትና ባረኽ። ቤትና ባረኽ። ደቅና ባረኽ እግዚኣብሔር። ዓቢ ኢኻ እሞ ተመስገን። ክቡር ኢኻ እሞ ተመስገን። ሃሌሉያ። ብሽም የሱስ ኣሜን። ኣምላኽ ይመስገን። ሃሌሉያ። ተመስገን። ተመስገን እግዚኣብሔር ሆይ። ንባርኸካ ኣለና ሎሚ። መሊስና ንባርኸካ ኣለና። መሊስና ነድንቐካ ኣለና። መሊስና ስምካ ንጽውኦ ኣለና እግዚኣብሔር ሆይ። ሃሌሉያ። ተመስገን፣ ተመስገን መድኃኔ ዓለም። ሃሌሉያ። መድሓኒ ኩሉ ተመስገን። ክብር ላንተ ይሁን እግዚኣብሔር ሆይ። ክብር እንሰጥሃለን እግዚኣብሔር ሆይ። ሃሌሉያ። ስሙ ይባረክ እግዚኣብሔር። ሃሌሉያ። ክብሪ ንህቦ ኣለና እግዚኣብሔር ሆይ፣ ክብሪ ንህበካ ኣለና። ኣይጥምቶን ወደይ፣ ክብርኻ ሪኡ ኣሪፉ ልበይ። ኣይጥምቶን ጎዳጉደይ፣ ክብርኻ ሪኡ ኣሪፉ ልበይ። ኣይጥምቶን ንጎዳጉደይ፣ ክብርኻ ሪኡ ኣሪፉ ልበይ። ኣይጥምቶን ንጎዳጉደይ፣ ክብርኻ ሪኡ ኣሪፉ ልበይ። ሃሌሉያ። ኣይንጥምቶን ኢና። ሃሌሉያ። ንጎዳጉድና። ሃሌሉያ። ዘስገረና ኣምላኽ። ሃሌሉያ። ሃሌሉያ። ጎዳጉዲ ከይመልእ ይኽእል እዩ። ሃሌሉያ። ሃሌሉያ። እቲ ጎዳጉዲ ከሎ ግን ክነመስግኖ ኢና። ሃሌሉያ። እሱ ከሎ ዘረስእ ኣምላኽ ስለ ዝኾነ። ሃሌሉያ። ስጋብ ዝመልእ ጎዳጉድና ኣይንጽበይን። ሃሌሉያ። ክነመስግኖ ኢና። ሃሌሉያ። ሃሌሉያ። ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። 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 ኣይጥምቶን፣ ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ኣይጥምቶን፣ ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ኣይጥምቶን፣ ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ሓሊኑ ልበይ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ሓሊኑ ልበይ። ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ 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 ልበይ። ኣይጥምቶን እየ ንጎዳጉደይ፣ ክብርኻ ሪኡ ዓሪፉ ልበይ። ኣይጥምቶን እየ፣ ኣይጥምቶን እየ ንጎዳጉደይ፣ ክብርኻ ሪኡ ዓሪፉ ልበይ። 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 ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ኣቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካ እየ ሓሊኑ ልበይ። ቅድሚ ኩሉ፣ ቅድሚ ኩሉ ኣቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካ እዩ ሓሊኑ ልበይ። ኣነስ ኣይሪኦን ነገራተይ፣ መቕደስ ኣትዩ ምልኣን እዩ ልበይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ ስርሐይ። ቅድሚ ኩሉ፣ ቅድሚ ኩሉ ኣቢኻ ክብል ልበይ ኣንቂዱ። ቅድሚ ኩሉ፣ ቅድሚ ኩሉ ኣቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ልማኖይ፣ ቅድሚ ምህለላይ ከምልኸካ እዩ ሓሊኑ ልበይ። ቅድሚ ልማኖይ፣ ቅድሚ ምህለላይ ከምልኸካ እዩ ሓሊኑ ልበይ። ኣሜን። ቅድሚ ኩሉ፣ ቅድሚ ኩሉ ኣቢኻ ክብል ልበይ ኣንቂዱ። ቅድሚ ኩሉ፣ ቅድሚ ኩሉ ኣቢኻ ክብል ልበይ ኣንቂዱ። ቅድሚ ሃበኒ ባግበረለይ ከምልኸካ እዩ ጨኪኑ ልበይ። ቅድሚ ሃበኒ ባግበረለይ ከምልኸካ እዩ ጨኪኑ ልበይ። ኢደይ ኣልዒለ ብዘምለኩሉ፣ ኣሎካ ክብሪ ዘረስዕሉ። መልሲ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላክ ከማኻ መን ይጽውዖ? መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኩኻ መዓስ በዚሑ፣ እንተምለኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከቦን ንኣኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። እግዚኣብሔር ዓቢ ዘይተመርማሪ፣ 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 እግዚኣብሔር ዓቢ ዘይተመርማሪ። ክዛረብ ከዘንቱ እቤትካ፣ ክነግረሉ ከውሪ ስራሕካ። ክዛረብ ከዘንቱ እቤትካ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር። እግዚኣብሔር፣ ትምርመርን ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ኣይትምርመርን ዓብዪ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ምድር የብልካን ቅዱስ እግዚኣብሔር፣ ዓብዪ እግዚኣብሔር፣ ዓብዪ ኢኻ እግዚኣብሔር፣ ኣይትምርመርን ዓብዪ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን ቅዱስ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ መንቅብ የብልካን ዓብዪ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን ቅዱስ እግዚኣብሔር። ሃሌሉያ። ሳይርእዩ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንነገራተይ እንደገና ኣልዒልካ ምምላኽ እዩ ስርሐይ። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ኣሜን። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ኣነ ሳይርእዮ ንነገራተይ መቕደሳት ኢኻ ምጣን እዩ ግደይ። ኣነ ሳይርእዮ ንኹነታተይ በገና ኣልዒልካ ምምላኽ እዩ ስርሐይ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ ባግበረለይ ከምልኸካ እዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ ባግበረለይ ከምልኸካ እዩ ጨኪኑ ልበይ። ኢደይ ኣልዒለ ብዘምለምኩሉ ኣሎካ ክብሪ ዘርስዕ ኩሉ። መልሲ እዩ ንኣይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውኦ መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋዕቲ ይሰዋኣልካ። እንተ ዘመርኩ መዓዝ ውሂዱ፣ እንተ ዘመርኩ መዓዝ በዚሑ፣ እንተ ኣምለኩኻ መዓዝ በዚሑ፣ እንተ ኣምለኩኻ መዓዝ በዚሑ። መዘና ኣልቦ ኣዚኻ ዓብዪ፣ ቋንቋ ይርከብን ናኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። ሃሌሉያ። እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ክዛረቤ ከዘንቱ እቤትካ፣ ክነግረሉ ከውሪ ስራሕካ። ክዛረቤ ከዘንቱ እቤትካ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ ቅዱስ፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር። ሃሌሉያ። ሃሌሉያ። ተመስገን፣ ተመስገን። ሃሌሉያ። ዓቢ እዩ። ሃሌሉያ። ዓቢ እዩ። ሃሌሉያ። ዓቢ እዩ። ሃሌሉያ። ቅዱስ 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 ኢኻ። ሃሌሉያ። ቅዱስ ኢኻ ኢየሱስ። ቅዱስ፣ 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 ቅዱስ። ሃሌሉያ። ቅዱስ። ሃሌሉያ። ዓቢ እግዚኣብሔር፣ ዓቢ፣ ካብቲ ኣእምሮና ዝግምቶ ንላዕሊ። ሃሌሉያ። ካብቲ ኣእምሮና፣ እዛ ንእሽተይ ኣእምሮና ዝሓስቦ ንላዕሊ። ሃሌሉያ። ዓቢ ኢኻ። ቅዱስ ኢኻ። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ሃሌሉያ። ቅዱስ ኢኻ መንፈስ ቅዱስ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ኣይትምርመርን። ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ኣይትምርመርን። ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ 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 ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ኣይትምርመርን። ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ኣይትምርመርን። ዓብዪ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ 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 ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር። ሃሌሉያ። ቅዱስ ኢኻ። ሃሌሉያ። ቅዱስ ኢኻ። ቅዱስ ኢኻ። ቅዱስ ኢኻ። ቅዱስ ኢኻ። ሃሌሉያ። ቅዱስ ኢኻ። ሃሌሉያ። ቅዱስ ኢኻ ኢየሱስ። ሃሌሉያ። ቅዱስ ኢኻ። ሃሌሉያ። ሪባጋኖማ ቴሌቤጋሽ። ቅዱስ ኢኻ። ቅዱስ ኢኻ መንፈስ ቅዱስ። ቅዱስ ኢኻ እስኻ። ቅዱስ ኢኻ እግዚኣብሔር። ቅዱስ ኢኻ። ሃሌሉያ። ቅዱስ ኢኻ። ሃሌሉያ። ቅዱስ ኢኻ ኢየሱስ። ሃሌሉያ። ሃሌሉያ። ቅዱስ ኢኻ መንፈስ ቅዱስ። መስለካ የለን። የለን፣ የለን። ሃሌሉያ። የለን፣ የለን። ዝወዳደረካ የለን። ዝመስለካ የለን። ዝወዳደረካ የለን። ዝወዳደረካ የለን። ሃሌሉያ። ሃሌሉያ። ቅዱስ ኢኻ። ሃሌሉያ። ቅዱስ ኢኻ መንፈስ ቅዱስ። ቅዱስ። ሃሌሉያ። ሃሌሉያ። ቅዱስ ቅዱስ እንዳበሉ ዝሰግዱልካ። ሃሌሉያ። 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 ቅዱስ እግዚአብሔር፣ ቅዱስ። እግዚኣብሔር መንቅብ የብልካን ቅዱስ እግዚኣብሔር። ዓብዪ እግዚኣብሔር፣ ዓብዪ እግዚኣብሔር፣ ኣይትምርመርን ዓብዪ እግዚኣብሔር። ዓብዪ እግዚኣብሔር፣ ዓብዪ እግዚኣብሔር፣ ኣይትምርመርን ዓብዪ እግዚኣብሔር። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን ቅዱስ እግዚኣብሔር። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን ቅዱስ እግዚኣብሔር። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓብዪ እግዚኣብሔር፣ ዓብዪ እግዚኣብሔር፣ ዓብዪ እግዚኣብሔር፣ ዓብዪ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እሱ ቅዱስ እዩ። ሃሌሉያ። እሱ ቅዱስ እዩ። ሃሌሉያ። እሱ ቅዱስ እዩ። ሃሌሉያ፣ ሃሌሉያ። ቅዱስ እዩ። ቅዱስ እዩ። ቅዱስ እዩ። ቅዱስ እዩ። ሃሌሉያ፣ ሃሌሉያ፣ ሃሌሉያ። ስሙ ይባረክ። ስሙ ይባረክ። ሃሌሉያ። ስሙ ይክበር። ሃሌሉያ። ስሙ ይክበር። ሃሌሉያ። ስሙ ይንገስ። ሃሌሉያ። ኣምላኽና ስምካ ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ስሙ ይባረክ። ሃሌሉያ። ኦ፣ ሃሌሉያ። ኣባዬ፣ ኣመስግነካ ኣለና እግዚኣብሔር ሆይ። ክብሪ ንኣኻ ይኹን ኣባዬ። ኣብቲ ህልውናኻ ምዃን ክንደይ ጥዑም እዩ። ሃሌሉያ። ዘረስእ፣ ንኹሉ ዘረስእ። ሃሌሉያ። ጎዳጉድና ዘረስእ። ሃሌሉያ። ኣብቲ ክብርኻ ምዃን ጎዳጉድና ዘረስእ። ሃሌሉያ፣ ሃሌሉያ። ኣባዬ ተመስገን። ነገራት ከም ዘለዎ ኮይኑ ኣባዬ። ሃሌሉያ፣ ሃሌሉያ። ብኣኻ ንርስኦ፣ ኣብ ክብርኻ ንርስኦ፣ ኣብ ክብርኻ፣ ኣብ ህላውነትካ ንርስኦ። ሃሌሉያ። ከም ዘየሎ ንርስኦ። እግዚኣብሔር ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ። ክዛረቤ ከዘንቱ እቤትካ፣ ክነግረሉ ከውሪ ስራሕካ። ክዛረቤ ከዘንቱ እቤትካ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር። ሃሌሉያ። ስሙ ይባረክ። ስሙ ይባረክ። ሃሌሉያ። ክብሪ ንመንፈስ ቅዱስ። ሃሌሉያ፣ ሃሌሉያ። ስሙ ይባረክ። ያ ሃሌሉያ። ተመስገን ኣባይ። ሃሌሉያ። ክነምልኾ ዝረድኣና ኣምላኽ ተመስገን። ሃሌሉያ፣ ሃሌሉያ። ስሙ ይባረክ። ሃሌሉያ። ሃሌሉያ። ካብ እግዚኣብሔር ቃል ከንብብ እየ እዋን። ሰበይቲ ዶ ንፍረ ከርሳ ክሳዕ ዘይትርህርሃሉ ነቲ ዝጠቡ ውሉድ ክትርስእ ይከኣላ እዩ። ምንም እኳ ንሳተን እንተረስዓ፣ ኣነ ኣይርስዓካን እየ። እንሆ ኣብ ኢደይ ወቂጠካ ኣለኹ፣ ቀጽርታትኪ ድማ ኩሉ ግዜ ኣብ ቅድሚ ዓይነይ እዩ ይብል። ሃሌሉያ፣ ሃሌሉያ። እግዚኣብሔር ኣብ ኢዱ ዝወቀጠና። ሃሌሉያ። ሕጂ ድማ ክነመስግኖ ኢና። ሃሌሉያ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሒ ኮይንካኒ፣ ንስኻ እምባ ኮይንካኒ፣ ንስኻ እርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ከውሒ ኮይንካኒ፣ ንስኻ እምባ ኮይንካኒ፣ ንስኻ እርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ከውሒ ኮይንካኒ፣ ንስኻ እምባ ኮይንካኒ፣ ንስኻ እርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ቀጽሪ ኮይንካኒ፣ ንስኻ እምባ ኮይንካኒ፣ ንስኻ እርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ከውሒ ኮይንካኒ፣ ንስኻ እምባ ኮይንካኒ፣ ንስኻ እርዲ ኮይንካኒ፣ ንስኻ ቀጽሪ ኮይንካኒ። ከም መርዓት ዓይንኻ ኣትህልወኒ፣ ካብቶም ተጻረርተይ ኣብ ዳስካ ተሓብኣኒ፣ ብድሕረይ ብቕድመይ ከቢብካኒ ኢኻ፣ ኣይፈርህን እየ፣ ምሳይ ኢኻ ንስኻ። ከም ሽደን ኣንበሳ ተቢዐ ድቅስ፣ ንዓኻ ኣሚነ ብሰላም ይግስግስ፣ ኣብ ትሕቲ ጽላልካ ሃዲአ ዓርፍ፣ ከይተጠራጠርኩ ኣብ ሕቑፎኻ ህጉስ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሒ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ከውሒ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ። ሃሌሉያ። ብድሕረይ ብቕድመይ ከቢብካኒ ኢኻ። ኣይፈርህን እየ ምሳይ ኢኻ ንስኻ። ከም ሽደን ኣንበሳ ተቢዐ ድቅስ ንዓኻ ኣሚነ ብሰላም ግምሰስ። ኣብ ትሕቲ ጽላልካ ሃዲአ ይዓርፍ ከይተጠራጠርኩ ኣብ ሕቖኻ ሕጉስ። ክፉእ ከይረኽበኒ እከይ ከይገጥመኒ ጥፋት ከይመጸኒ ጸልማት ከይገዝኣኒ። ክፉእ ከይረኽበኒ እከይ ከይገጥመኒ ጥፋት ከይመጸኒ ጸልማት ከይገዝኣኒ። ንስኻ ዕርዲ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ዕርዲ ኮይንካኒ ንስኻ ዕርዲ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ዕርዲ ኮይንካኒ ንስኻ ከውሊ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ዕርዲ ኮይንካኒ። ብግልግል ኢኻ ወዲካኒ ኢኻ ከይረኽበኒ መታን እቲ ክፉእ ፍላጻ። ብቐጽሪ ሓውኻ ነብር ተኸቢበ ብሓጎስ ይወፅእ ብሰላም ይስኒ። የለን ዝፈልየኒ ካብታ ናትካ ፍቕሪ ኣይክእልን እዩ ሰጊሩ ንሓዊ። ኣብ ብርቱዓት ኢድካ ተወቂጠ እየ ዝርክብከኒ የለን ዘለኣለም ናትካየ። ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ሙሉእ ኣነ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ። ገዚእካኒ፣ ገዚእካኒ፣ ኣድሒንካኒ፣ ወሊድካኒ፣ ዓዲግካኒ፣ ገዚእካኒ፣ ኣድሒንካኒ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም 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 ኣነ ናትካየ። ሃሌሉያ። ዓዲግካኒ፣ ኣነ ናትካየ፣ ወሊድካኒ፣ ኣነ ናትካየ፣ ኣድሒንካኒ፣ ኣነ ናትካየ፣ ወሊድካኒ፣ ኣነ ናትካየ፣ ፈዊስካኒ፣ ኣነ ናትካየ። ኣውፂኻ ወሊድካኒ፣ ናትካየ፣ ኣድሒንካኒ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ። ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ኩሉ ግዜ ኣነ ናትካየ፣ ንዘለኣለም ኣነ ናትካየ፣ ኩሉ ግዜ ኣነ ናትካየ፣ ንዘለኣለም ኣነ ናትካየ። ክብድ በለ እስከ እልልታ። ኣብ ድኻምና ናቱ ኢና፣ ኣብ ብርትዔና ናቱ ኢና። ኣይኮነን ድዩ ኣሕዋተይ? ሃሌሉያ። ኣብ ድሓመምናሉ ናቱ ኢና። ሃሌሉያ። ኣብ ድጠዓናሉ ናህናየ። ናትካየ እስኪ በልዎ። 2 ሚኒትስ። ሃሌሉያ። እዚ ክብሪ እዚ፣ ሃሌሉያ፣ ኣበይ ኣይርከብን እዩ። ጎይታ ናትካ ኢና። ሃሌኮ ረቦ ሻባ። ሃሌሉያ ኣሕዋተይ። ሃሌሉያ። በርቲዕና ወይ ከዓ ክስታይ ኮይና ኣይኮነን ንነጥር፣ ኣይኮነን ድዩ? ናቱ ስለ ድኾና ጥራይ ኣይኮነን ድዩ? ሃሌሉያ። እስከ 2 ሚኒትስ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ኩሉ ግዜ ንዘለኣለም ኩሉ ግዜ ንዘለኣለም። እስከ እልልታ። ነቶም ደቀ መዛሙርቱስ ምስኡ ክኾነ መሪፅዎም። ንኣና ኸዓ ከምኡ እኮ እዩ በቃ። ዝወለደና ኣብ መስቀል ግዒሩ እኮ ንምንታይ? ምስኡ ክንከውን፣ ኩሉ ግዜ ምስኡ ክንከውን፣ ብፍቕርን ብኽብርን፣ ኣይኮነን ድዩ? በቃ ገለገለ ሰብ መብዛሕትኡ ግዜ ካብ ገሃነም ከውፃና ጥራይ ይመስልና። ኣምላክ ግን ብጫ እዩ ፈጢሩ፣ ኣይኮነን ድዩ? ደቁ ምስ ደቁ ክዕልል፣ ከፍቅር፣ ክኽበር ድደሊ ሰብ እዩ። ድደሊ ኣምላኽ እዩ፣ ኣይኮነን ድዩ? ብዙሕ ግዜ በቃ ካብ ገሃነም ጥራይ ክንወፅእ ጥራይ ወይ ከዓ በቃ ድሒና ጥራይ ክንጓዓዝ ንደሊ። ኣምላኽ ግን ብፍቕሪ ምስኡ ክንነብር እዩ ፈጢርና። ኣሜን ዶ? ብፍቕሩ ምስኡ ክንነብር እዩ ወሊድና። ኣሜን ዶ? እስኪ ጣቕዒት ነዚ ዓቢ ኣምላኽ። ሃሌሉያ። ቴንክ ዩ ኣባ። ሃሌሉያ። እቲ ክብሪ ድግብኦ በይኑ እሱ እዩ ኣሕዋተይ። ክብሪ ድወስድ በይኑ እሱ እዩ ኣሕዋተይ። ንሕና ድኹማት ሓጢኣተኛታት ጸላእቱ ከለና ኣይኮነን ድዩ? ክርስቶስ ወዲ ኣምላኽ ካብ ሰማያት ወሪዱ ኣብዚ፣ ሃሌሉያ፣ ደይ ንቡር ናብራ ነይሩ፣ ደይ መልክዑ መልክዕ ሒዙ ንኣና እንታይ ኮይኑ? ተበጅዩና። ኣይኮነን ድዩ? ክርስቶስ ዘሕለፎ ቀሊል ድዩ ኣሕዋተይ? ንኣና ክብል እዩ። ነቲ ድመጽእ ነገር ድርኢ እምበር ቀሊል ኣይኮነን እኮ። እታ ጽዋ ትሕለፈለይ ድበለ እኮ ቀሊል ኣይኮነን እኮ። ኣይኮነን ድዩ? መልክዑ ገዲፉ መልክዕ ባርያ ድሓዘ ኣምላኽ ክብሪ ይግብኦ እዩ። ሃሌሉያ። ራባባባባባባባባባ። እስኪ ኣመስግንዎ። ኣመስግኑ እዩ ድብል ዘሎ። ሃሌሉያ። ኣቦ ነመስግነካ ኣለና። ሃሌሉያ። ነመስግነካ ኣለና። ኣቦ ነመስግነካ ኣለና። ክብሪ ንብል ኣለና። ክብሪ ንኣኻ ንብል ኣለና። ክብሪ ንኣኻ ንበይንኻ ይኹን። ሃሌሉያ። ሃሌሉያ። እስኪ ነእትዎ እዚ መንፈስ እዚ። ሃሌሉያ። ነይሩ ጠፊኡ ከይኮነስ ሒዝናዮ ክንከይድ እስኪ እትዎ። Sink it in. ሃሌሉያ። Take it in inside. ሃሌሉያ። ማማ፣ ማማ፣ ማማ። ታንክ ዩ በልዎ እስኪ። ሃሌሉያ። ድኹማት፣ ሃሌሉያ፣ ረብሪብና ሰልኪና ድመጻናስ ከምዚ በርቲዕና ምውጻእና ካብኡ እዩ። ኣነ ከምዚ እየ መጽየ። ሃሌሉያ። ኣብዚ ክመጽእ ከለኹ ግን፣ ሃሌሉያ፣ ምስ ኣሕዋተይ ክቋደስ ከለኹ ደስ እንዳበለኒ እንዳበርታዕኩ ይኸይድ። ሬባባባባባባባባባ። እዚ ምሕረተኛ ኣምላኽ፣ ሃሌሉያ፣ ሃሌሉያ፣ ናብ ውስጥኹም እስከ እትዎ። ሃሌሉያ። ምሕረቱ ዘለዓለም እዩ። ንወሉድ ወለዶ ምሕረቱ ዘለዓለም እዩ። ጸጋኡ ንውሉድ ወለዶ። ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ካብ ንእስነተይ፣ ካብ ግዜታተይ ናብ ለይቲ ሓለዋ ብቐትሪ ድማ ዓንዲ ደመና። ካብ ንእስነተይ፣ ካብ ግዜታተይ ኣእዳው ሒዘ ሰንከልከል ክብል ኣብራኽ እምነተይ እናደገፈ ብለይቲ ሓለዋ ብቐትሪ ድማ ዓንዲ ደመና። ዘለዓለም ጸግኡ ወለዶ ምሕረቱ ዘለዓለም እዩ። ጸግኡ ንውሉድ ወለዶ። ስለዚ ልበይ ኣመስግንዮ፣ ተገበረልኪ ኣይትረስዕዮ። ስለዚ ነፍሰይ ኣመስግንዮ፣ ተገብረልኪ ኣይትረስዕዮ። ሃሌሉያ። ሃሌሉያ። እስከ ኣንተ ኣስተንትንዎ ኣሕዋተይ። ኣብ ጸጽባሕ ኣብ ተገብረልና እዋን ከም ደይ ተገብረልና ነቑረምርም ንበኪ ዶ ኣይኮናን? እዚ ምሕረት እዚ ግን ኣይተፈለየናን። ኣመስግንዎ እስከ 2 minutes። ነዚ ኣምላኽ እዚ ኣመስግኑኒ ድብል ኣሎ። ምስጋና ኣይጸግብኒ ኣምላኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ። ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ እየ ዘምልኽ ኣምላኽ ሰማይ። ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ እየ ዘምልኽ ኣምላኽ ሰማይ። ተመስገን እስከ በልዎ። ተመስገን በልዎ። እዚ ሃሌሉያ፣ እዚ ዕጣን እዚ ከም ድጨንወ ይድርየ ኣለኹ። ተመስገን እስከ በልዎ። ሃሌሉያ። ተመስገን፣ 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 ተመስገን ስለ ኩሉ ነገር እግዚኣብሔር ይመስገን። ስለ ኩሉ ነገር እግዚኣብሔር ይመስገን። ስለ ድሓልፎ ደለኹ ነገር እግዚኣብሔር ይመስገን። ኣብ ሽግር ደለኻ ሎሚ ኣለኹ ካብለካ ኣለኹ። ምሳኻ ኣለኹ። ሃሌሉያ፣ ሃሌሉያ። ብሓዊ ትሓልፍ ደለኻ፣ ሃሌሉያ፣ ብናይ ሓዳር ሓዊ፣ ብናይ ነገራት፣ ብስራሕ ሓዊ፣ ብደቅኻ ምዕባይ ሓዊ ሎሚ፣ ሃሌሉያ፣ ምሳኻ ኣለኹ ብለካ ኣለኹ። ድለየኒ ጥራይ ክትረኽበኒ ኢኻ፣ ኣነ ምሳኻ ኣለኹ ብለካ ኣለኹ። በይንኻ ኣይኮንካን ኣሕዋተይ፣ በይንኹም ኣይትሸከምዎ ይብለና ኣሎ ጎይታ። ኣይትሸከምዎ ነገራትካ ኩሉ፣ በይንና ክንሽከሞ ኣይተፈጠርናን። ናብኡ ተደጊፍና ክንከይድና ተሸኪምና። ሃሌሉያ፣ ሃሌሉያ። እስከ 1 minute ኣእትዎ። እዚ ሒዝናዮ ንኸይድ። ሃሌሉያ። ሙሉእ መዓልቲ ደውዕለና ንሰብ ነካፍሎ ህይወት እዩ እሞ እስከ ኣስተብህልዎ። ሃሌሉያ። ከምቲ ድበሃሎ ነበረ፣ ካብ ነገራትና ንነገራትና ንሽግርና ኣይንዘምር ኣሕዋተይ። ንሕማምና ኣይንዘምረሉ። ድዝመረሉ ድምለኽ ነቲ ዓቢ ኣምላኽ ጥራይ እዩ። ማንም ኣይዝመረሉን እዩ። ኣሕዋተይ፣ ሕማም ከስግደካ ደሊ፣ ነገር ከስግደካ ደሊ፣ ሽግር ከስግደካ ደሊ። ከም በዓል ዳንኤል ግን እንታይ ኢና ክንገብር ደልና? ነቲ ዓቢ ኣምላኽ ንእግዚኣብሔር ንወዱ ንየሱስ ክርስቶስ ጥራይ ኢና ንሰግድ፣ ንማንም ኣይንሰግድና። ሃሌሉያ። እስከ 1 minute ሃብዎ። ኣቦ ብሩኽ ኢኻ። እግዚኣብሔር ዓብዪ። ኣሕዋተይ፣ ኣንቶይ ብጣዕሚ ይገርምኒ። ከምዚ ዓይነት ሃሌሉያ ክወርድ ከሎ once in a while እዩ። ክብሪ ኣምላኽ ይወሪድ ነይሩ። ክብሪ ኣምላኽ፣ ሃሌሉያ። ኣምላኽ ክብሩ ኣይኮነን ድዩ? That's why በዓል ጴጥሮስ ነብሶም ድረስዑ ኣይኮነን ድዩ? ንኤልያስ ንኣኻ ንሙሴ ንኾን በቃ። ንሕና ነብስና ንረስዕና ኣብ ምንታይ? ኣብቲ ህላውነቱ ንሕባእ። ማማ፣ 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 ኣሕዋተይ፣ ካብዚ ቆራቆምቦ፣ ካብዚ ሓዳር ሓልዮት፣ ካብኡ ወፂኻ ኣብቲ ደመና ክትሕባእ ከላ ክንደይ ደስ ይብል። ሎሚ መሕቢእና ክርስቶስ ወዲ ኣምላኽ እዩ። እቲ ከውሒ እዩ። ሃሌሉያ። ኣብ ደመኑ፣ ኣብቲ ግልግሉ ኢና ንሕባእ። ሃሌሉያ፣ ሃሌሉያ። እስከ 1 minute ሃቦ። ሃሌሉያ። Thank you በልዎ እስከ። የሱስ፣ ኣነ መን ኮይነ በልዎ። በቃ ቤተይ ከመን ኮይነ እያ በቃ። ስለ ድፈትዎ ጥራይ ኣሕዋተይ። ስለ ድጸለና ድኾን፣ ስለ ድዘለልና ድኾን፣ ጽቡቅ ጌርና ስለ ድደለና ድኾን ኣይኮነን ኣሕዋተይ። ስለ ድፈትዎ ጥራይ። ኣብዞም ድኹማት፣ ኣብዞም ንኣሽቱ ከምዚ ኸማይን ከምዚ ኸማኻትኩም መንፈሱ ከፍስስ ድፈትዎ እግዚኣብሔር ኣምላኽ ኣቦ የሱስ ስሙ ንዘላለም ይባረኽ። 1 ሚኒት ኣስተንትንዎ ኣሕዋተይ። ነእትዎ። እዚ ሓዊ እዚ ሒዝኩሞ ኺዱ እዩ ድብለና ደሎ። ሃሌሉያ። ሎሚ መሰዊእኻ ድጠፍአ፣ መሰዊእኻ ሎስት ድኾነ፣ ድዝሓለ፣ ዝሕልሕል ድበለ ሎሚ እዚ መሰዊኢ ኣሐድሶ ይብለካ ኣሎ። በዚ ሓዊ እዚ ከይድካ ኣሐድሶ። ቃል ኣምላኽ ምንባብ ኣሐድስ። ሃሌሉያ። ምጽላይ ኣሐድስ። ወርሽፕ ሚ ድብለሎ። ሃሌሉያ። በቃ ሎሚ ናይ መሰዊኢ መሐደሲ ሎሚ ረኺብኩም ኣለኹም ሓዊ። ጎይታ ብሩኽ እዩ ኣሕዋተይ። ካባና ኣይኮነን ካብኡ እዩ። ኩሉ ግዜ ድኹማት ኢና። እቲ ደበርትዕ ግን ምሳና ኣሎ። በቲ ሓይሊ ዝበኒ ብክርስቶስ ንኹሉ ኩሉ እየ እንዳበልና ክንከይድ ኢና። Thank you, Jesus. ሃሌሉያ። እስከ one more time ክብሪ ምፁ። ጎይታ ነኽብረካ ኢና እስከ በልዎ። ጎይታ ነኽብረካ ኢና። ዓቕሚ ሃበና እምበር ካብዚ ላዕሊ ክነኽብረካ ኢና። እግርኻ ክንስዕም ኢና። ሃሌሉያ። ሰማይ መሬትን ሓቂፉ ደሎ ዓቢ ኣምላኽ እዩ ዝዛረበና ደሎ ኣሕዋተይ። ሃሌሉያ። ንሕና ንእሽተይ ኣምላኽ ወይ ሓውልቲ ይኮና ነምልኽ። ንሕና ዓቢ ኣምላኽ ሰማይ ምድርን ዝፈጠረ። ሃሌሉያ። ነገራት ኩሉ ኣብ ትሕቲኡ ደእትዎ እዚ ጅግና ኣምላኽ እዩ። በቃ ኣሕዋተይ ብጀካ የሱስ ጅግና የለን። ማንም ጅግና የለን። በቃ የሱስ ድወሰዶ ጽዋ ማንም ድወሰዶ የለን። ሃሌሉያ። የሱስ በይኑ ጅግና እዩ። He's the only one I know ጅግና፣ ካልእ የለን። ሃሌሉያ። እግዚኣብሔር ይባረኽ። ኮፍ ክትብሉ ኢኹም። ሃሌሉያ። እዚ መንፈስ እዚ ሙሉእ መዓልቲ ከምዚ መውዓልና ግን ብግዜ ተገዲብና ኢና። ሃሌሉያ። ጎይታ ይባረኽ። መዘመራን ኣምላኽ ብርኽ የብልኩም እስከ በልዎም። ብርኽ የብልኩም፣ ይወስኸልኩም። ቅብኣት ይወስኸልኩም። ብቐዳማይ ረቡዕ ከምኡ ኢና ንጽሊ ነርና። ቅብኣት ክውስኸሎም ሒዞምና ክድይቡ። ኣሕዋተይ ህይወት ኣብ ላዕሊ እያ ደላ። ኣብዚ ከርማማዓይ ዋላ ሓንቲ ነገር የለን። ጎዲሉ መሊኡ ገዛ ኽራይ ተኸፊሉ ኣይተኸፈለ ጥራይ እዩ። ኣብ ላዕሊ ግን ኩሉ ረሲዕካ ከም በዓል ፒተር እንታይ ትገብር? ኣብዚ ትሕሸና ትብለካ። ጎይታ ንኣኻ ንጴጥሮስ፣ ንኣይ፣ ንኣኻ ንሙሴ፣ ንኤልያስ ቤት ትሰርሕ። ንኣና ግን we don't care። ኣይኮነን ድዩ? ኣብቲ ህላውንኡ ክትኣቱ ከላ you don't care about you anymore። እዚ ናተይ ሓዳረይ ገለ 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 ትብሎ ለቀ ኩሉ ረሲዕካ በቃ እስኻ ጥራይ ዓቢ ትብል። ጎይታ ይባረኽ ዶ? እስከ ብሓንሳብ በጣቕዒት። ጎይታ we love you. You are a good God. ሃሌሉያ። ጎይታ ኩሉ ግዜ ከም ነስተብህሎ ይደሊ እዩ። እግዚኣብሔር ይባረኽ። ናይ ብሓቂ ጽቡቅ ግዜ ነርና። ናይ ጸሎት ግዜ ኣምላኽ ይባርክ። ሰላም። ናይ ወርሽፕ ግዜኻ ናይ ብሓቂ ወርሽፕና እንዳወሰኸ ይሄድ ኣሎ። You can see that ምሽ? ቅብኣት ወስኽ ኣሎ። በቃ ወርሽፕ ተወሲኽካ ኣብ ወርሽፕ ኩሉ ነገር የለ ኣሕዋተይ። Everything is in the worship። በቃ ኣምላኽ እዚ ንፈልጦ ፍልጠት ኩሉ ጽቡቅ ጌርና ክንፈልጦ፣ ጽቡቅ ጌርና ክነምልኾ እዩ። ኣይኮነን ድዩ? ክንሰብኮ ኣይኮነን። So ጎይታ ይባረኽ። ናይ ብሓቂ we had a good time። ሓደሽቲ ኣለውና መስለኒ። እስከ ቅድሚ ናብቲ መተባህታ ምኻዳ መን ክብል ሓወይ? ዋልታ። Oh, that's good. Good name. ኣብዚ ድኻ? ኣብ ቬጋስ? ዌልካም። እስኪ ንዋልታ ዌልካም በልዎ። ሓፍትና? የሩሳሌም። ኦ፣ ጽቡቅ ሽም። ሃሌሉያ። የሩሳሌም ዌልካም። ቤትና ክፉት እዩ። ኤኒታይም ነዚ ሰብ ከም ትርእዮ everybody is welcoming። ተመለሱ ምጹና። ካልእ ኣለና መስለኒ። ኦ፣ ሓፍተይ መን ክሽብል? ኣበይ? ኦ፣ ዌልካም። እስኪ ንፍሮይኒ ሓንሳብ። ሃሌሉያ። ሃሌሉያ። ምሳና ኮይና ንጎይታ ክተኽብር ስለ ዝፈተወት ኣምላኽ ይባርኪ። You are welcome። እዚ ኸዓ ክንቅበለኪ ኣባልነት ክትበሊ። ብራዘር፣ ካበይ? Where you from? ዮሃንስ። ኦክላንድ። ኦክላንድ። ሃሌሉያ። I used to live there. Bay Area። እስከ ጣቕዕሉ ሓንሳብ። ኣምላኽ ይባረካ። Thank you for joining us. ሃሌሉያ። ካልእ ሓድሽ እኳ የብልናን። መን ኣሎ? ኣና ደሱ፣ እንኳዕ ብደሓን መጻኻ። ተርእየኒ ዘላ። ኣጆኹም። ኣብኡ ኮንና ክስታይ ኮነና። ኣይትረስዑ ሎሚ። ከምዚ ጥራይ ደይኮነ፣ ከምዚ ክነጣቕ ኢና። ኣይኮነን ድዩ? ብጨው ሓጺብና ከብድና መጺና ንኾን ተስፋ ንገብር። ሃሌሉያ። ዊንታ፣ ብቐዳማይ ዝረሳዕክዎ ምስ ኤማ ሓደጋ ኣጋጢሞም ነይሩ። እስከ ንጎይታ ሕፍስ ዝበለ ክብሪ ምጽኡ። ደውፅኦም። ሃሌሉያ። He makes the impossible possible. Seriously. ኣነ ጎይታ ከም ኢልኒ። Very impossible። ኣይኮነን ድዩ? ጎይታ ተልካ ግን ወላ ሓንቲ ኮይንኻ። So ስለ ኣማን ነመስግኖ ንጎይታ፣ ስለ ዊንታ ነመስግኖ። እግዚኣብሔር ኣምላኽ ናይ ብሓቂ ምስኡ ድኾነ ኣይሕፍርን እዩ። ናይ ብሓቂ ጻድቅ ብመከራ ክትሓልፍ ትኽእል ኢኻ፣ ክንደይ ከጋጥመካ ክእል እዩ። ጎይታ ግን ምሳና እዩ። ጎይታ ይባረኽ። ሰንበት ሰንበት፣ ከምታ ፕሮግራም 10 o'clock እያ። ጸሎት ዋላ ንፒያኖስ ንነግሬና። Let's get serious ኣብቲ ናይ ጸሎት። ኣብ ጸሎት ጽቡቕ ተኸይዱ ኩሉ ነገር ኩሉ ሰላም እዩ ድኸይድ። ኩሉ ድእሰር ይእሰር፣ ድፍታሕ ይፍታሕ። ኣሜን ዶ? So ጎይታ ከምኡ እዩ ድብል ዘሎ። ካልእ፣ ረቡዕ 6:30 ምጹ። ኣምላኽ ብርኽ የብልኩም። እቶም ትመጹ፣ እቶም ደይትመጹ ኸ ምጹ። ንቤትና ንጸሊ፣ ንቸርችና ንጸሊ፣ ንሓዳርና ንጸሊ፣ ንሃገርና ንጸሊ፣ ንኣሜሪካ ንጸሊ። ኩላ ብጸሎት እያ፣ ኣይኮነን ድዩ? ፓስተር ሾ እንታይ ኢልዎ? እዚ ናይ ኖርዝ ኮርያ ሚልዮን ህዝቢ ደመሓድር ቸርች ደለዎ። እንታይ እቲ ስክሬት ከኣ? እቲ ጥቕኡ ነበረ እንታይ ኢልዎ? ሓደ እንግሊሽ ተዛራባይ እዩ። ኣክሰንቱ ጽብቕቲ ሰበይቲ ላቶ፣ ኣክሰንት የብሉ፣ ኣሜሪካዊ። ተረኣኻስ ሰለስተ ሰብ እዮም ድረኣዩ ኣብቲ። ፓስተር ቾ ከኣ ባል ሓንቲ ኮልተፍተፍ እንዳበለስ መሊእዋ ዝበይት። እዚ ምስጢርካስ እንታይ እዩ? I have ሼክ ከም ዝወፀ የብሉን። እንታይ ኢልዎ እስከ? My friend, it's not about accent፣ ገለ ገጽካ ኣይኮነን። ናይ መጀመርያ ፎርሙላ ጸሎት፣ ካልኣይ ጸሎት፣ ሳልሳይ ጸሎት። ሶ፣ ኩሉ ነገር ክጠቕመና ኣሕዋተይ፣ ብደይ ጸሎት ኣምላኽ ካልእ ኣይሰምዕን እዩ። ዲክሌር ክትገብር ትኽእል ኢኻ፣ ገለ ክትገብር ትኽእል ኢኻ፣ it's part of ጸሎት። ሶ፣ ከም ንልምን ክንፈልጥ ኣለና፣ ክንኩሕኩሕ ክንፈልጥ ኣለና። እግዚኣብሔር ኣምላኽ ክንደልዮ ክንደልዮ ኣለና። ኣይኮነን ድዩ? Seek the kingdom of God and his righteousness and እንታይ? Everything will be added። መንግስቱን ጽድቁ እሞ ድለዩ እሞ ኩሉ ነገር ከዓ ክውሰኽ እዩ። ጎይታ ከምኡ ድብለኒ። ኣነ ኣብዚ ውሑድ ዓመታት ተራመድኮ ለማን ኣይኩን። ንሰብ ካብ ንልምን ንውዕል ንኣምላኽ ለምኑ። ኣሜን ዶ? እስከ ታቑዕሉ one more time ንኣምላኽ። ሃሌሉያ። ጎይታ ይባረኽ። ሎሚ ከዓ ድራር ጎይታ ኣለና ነፂ። መጀመርያ ድራር ጎይታ ንግበር። ዕሽር ንግበር ዶ? ኦኬ፣ ዕሽር፣ ሓውና ኢዮኣብ ናብዚ መፂኡ ክፅልየና እዩ። ድሕሪኡ፣ ንሓውና ፍትዊ፣ ድራር ጎይታ ንወሲድና ምስኡ ኮይና፣ ድሕሪኡ ቃል ደቀብለና ምስኡ ግዜ ስለ ድኸደትና ኣምላኽ ይባረኩም። ጎይታ ነመስግነካ ኣለና። ስለቲ ዝነበረና ግዜ ኩሉ ተመስገን። እግዚኣብሔር ሆይ፣ ሕጂ ድማ ብሞባኣን ብዕሽርን ክትባርኸና፣ ዝዋፃእ ገንዘብ ኩሉ ንዕዮ ቤተ ክርስቲያንን ንወንጌልን ክኸውን እጽሊ ኣለኹ። እግዚኣብሔር ሆይ፣ ንዝተረፈ ግዜና ነቲ ቃል ሒዙ ዝመጽእ ሰብ እውን እግዚኣብሔር ኩሉ ነገር ካብ መንፈስ ቅዱስ ክትረድኦ ጸለኹ። እግዚኣብሔር ኣምላኽና ነዚ ተረፍ ግዜ ዝመጽእ ግዜና ድማ ንስኻ ተረከቦ። ብኢየሱስ ስም ኣሜን። መናዳነታ ትቐርበካ ነብሲ ሰናይኸ እግዚኣብሔር ነታ ትደልየካ ነብሲ ሰናይኸ ሰናይኻ መናዳነታ ትቐርበካ ነብሲ ሰናይኸ ይኣምነካየ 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 ንኹሉ ብግዚኡ ጸቡቕ ክትገብሮ ይኣምነካየ ንኹሉ ብግዚኡ ጸቡቕ ክትገብሮ። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። እንኳዕ ናብ ቤት እግዚኣብሔር ብሰላም መጻኹም። እግዚኣብሔር ይመስገን። ኣምላኽ ድማ ኣብዚ ሎሚ ኣምላኽ ዝበለን ባረኒ ክብርን እግዚኣብሔር ይኹን። የዋፅእ እንድዩ? የዋፀና ኸነሰምዖ ኣለና። እግዚኣብሔር ኣምላኽ ይመስገን። ዋፀና እንታይ ንገብሮ ኣለና? ንሰምዖ ኣለና። ምኽንያቱ ካልእ ዋላ ሓንቲ ዘዋፅእ ነገር የለን። ኣብ ሰማይ ጥራይ ዘይኮነሲ ኣብ ምድሪ እውን የዋፅእ እዩ። ዋላ ብስጋ እውን ካልእ ካብ ኩሉ ዓይነት እግዚኣብሔር ሓልይዋ። ሎም እግዚኣብሔር ዋላ እቲ ዝዓበየ ዘለኣለማዊ ህይወት እንድዩ፣ እቲ ዝዓበየ ተስፋና ናብኣ ኣቲና ብምልኣት ክንወርሶ ክንኣትዋ ኸዓ ንጽበ ኣለና። እግዚኣብሔር ኣምላኽ ይመስገን። ክርስቶስ መጺኡ ብምልኣት ክወስደና። ሃሌሉያ። ግን ስጋ እውን እንታይ እዩ? ጸማላቕ ካልእ ካልእ ናብ ጎይታ ዋላ ብስጋኡ ምን እንዲሁ ስጋ እኮ ይጥዕመካ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ክርስትና ዘዋጽእ እዩ። ክርስቶስ ዘዋጽእ እዩ። ሃሌሉያ፣ ክብሪ ንኣምላኽ ይኹን። መጀመርያ ሓንቲ ባህታ ማለት ብዙሓት ሰባት ትፈልጥዎ ትኾኑ ዳንኤል ሃብተ ዘማሪ ለንደን ዘሎ ይመስለኒ። ስለዚ እንተ Navigating Through the Wilderness እያ ትብል እታ ናቱ ናይ ህይወት ምስክርነት እያ መስለኒ። ከንብባ እየ። ስለዚ እንተ ደኣ ግልሻ ስለዚ ድልየት ዘለኩም ሰባት እንተ ደኣ ሃሊኹም ደሓን ኮንታክት ግበሩኒ፣ እዚኣ ትወስድዋ ማለት እዩ። ጎይታ ይባርኩም። ሃሌሉያ፣ ክብሪ ንጎይታ ይኹን። ሎሚ እንኳዕ ብሰላም መጻኻ። ሰላም ስለ ዝረኣኹ ኣብዚ እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኣምላኽሲ ካብቲ ንሕና ዘይንሓስቦ ዘበለ ኩሉ ነገር ከይዘበለ ክፍኣት ዘበለ እግዚኣብሔር ኣምላኽ ይመስገን። ብዙሕ እኮ ፕሮግራም ፕላን ነውፅና፣ ነገር ግን ሓደ ግዜ ይከውን ኩሉ ነገር ኣይንፈልጥን ንሕና። እግዚኣብሔር ግን ኩሉ ነገር ይፈልጥ እዩ። ካብቲ ዝዳለወልካ ዘበለ ኩሉ ሓደጋታት እግዚኣብሔር ዝባልሀካ። ክብሪ ንኣምላኽ ይኹን። ነፍሲ ወከፍና እናሓልፎ ኮና ነይሩ። ካብ ብዙሕ ዓይነት ክፉእ ነገር ሰዊርና። ልክዕ this time last year ሓደ ሰብ ላይት ሓሊፉ፣ ስለዚ 720 ዲግሪ እያ ዘይራ እታ ታክሲ። ግን ካብኡ ወፂኡ እግዚኣብሔር ኣምላኽ ይመስገን፣ ብዙሓት ሰባት ዘይትፈልጡ እንትኾኑ ኢኹም። ስለዚ ኣምላኽሲ ዝባህልህ ኣምላኽ እዩ። ሓፍትና እውን ሓፍትና እግዚኣብሔር ካብ ኩሉ ክፉእ ነገር ስለ ዝባርሆም ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽሲ ብኩሉ ይጥንቀቐልና። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ሎሚ ድራር ጎይታ ክንወስድ እግዚኣብሔር ኣምላኽ ይመስገን። ንእሽተይ ክብል እየ ብዛዕባ ናይ ስጋን ደምን ጎይታ ሳና ቅድሚ ምውሳድና ሓደ ነገር ክብል እግዚኣብሔር ኣምላኽ ይመስገን። ኣብታ ናይ ግዜ ቃል ኣምላኽ ወይ ንእሽተይ ናብዚ ኣትየ፣ ድራር ጎይታ ክንወስድ ከለና ሲ ምናልባት ብዙሓት ሰባት ክስኹ ኢልና ክንወስድ ዘይርድኢት ወይ እውን ንርስዖ እንወስደሉ ዕላማ ኣብ ግምት ዘይክነእትዎ ንኽእል ኢና። ግን ሓደ መዘኻኸሪ እየ ክነግረኩም ሕጂ። ብዙሓት ትፈልጥዎ ትኾኑ፣ መዘኻኸሪ ከዓ እግዚኣብሔር that's why ዘዳግም ኣምፂኡልና እኮ ኣምላኽ። ኮነ እንድዩ? እግዚኣብሔር ሲ ዘፍጥረት፣ ዘፀኣት፣ ዘኍልቍ፣ ዘሌዋውያን ኣምፂኡ፣ ደሓርካ እንታይ ኣምፂኡ? ዘዳግም ከ ኣምፂኡ። ሕጂ ኸ ዘዳግም ይኾነልኩም ንገለኹም ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ድራር ጎይታ ክንወስድ ከለና ንምንታይ እዩ ዝጠቕመና? ድራር ጎይታ፣ ድራር ጎይታ ክዳሉ ከሎስ ንምንታይ ዕላማ ኣዳልይዎ እዩ ጎይታ? ካብኡ እናንወርሶ ኩሉ ነገር እግዚኣብሔር ኣምላኽ ይመስገን። ስለዚ ድራር ጎይታ ክንወስድ ከለና ንምንታይ እዩ ድራር ጎይታስ ንምንታይ ዕላማ ወስዶ? ሓደ እግዚኣብሔር ኣምላኽ ይመስገን፣ ሞትን ትንሳኤን ናይ ጎይታ ክንዝክር እዩ ዝሕግዘና። ናይ ምንታይ? ሞትን ትንሳኤን ናይ ጎይታ ክንዝክር። ኩሉ ግዜ ሲ ድራር ጎይታ፣ እቲ ወይንን ክንወስድ ከለና፣ እቲ ሕብስቲ ክንወስዶ ከለና፣ እንታይ እዩ ክዝክር ዘኽእለና? ሞትን ትንሳኤን ናይ ጎይታ። ሞትን ትንሳኤኡ እውን ክንዝክሮ። ኩሉ ግዜ ንዑ ክንወስድ ከለና፣ ንምንታይ የዘኻኽረና? ንሞትን ትንሳኤን ናይ ጎይታ። ንጎይታ ይኹን። ሕጂ ንሱ እዩ ከዓ እቲ ትርጉም ናይ ክርስትና፣ ክርስትና ዘብሎ ኣብቲ ሞትን ትንሳኤን ናይ ጎይታ ምእማን እዩ። ኮነ እንድዩ? ንጎይታ ንሰብ ቃል ክትነግሮ ከለኻ ስለ ሞትን ትንሳኤን ናይ ጎይታ ኢኻ ትነግሮ። ስለዚ ሞትን ትንሳኤን ናይ ጎይታ ክንነግር ቃል ኣምላኽ እግዚኣብሔር ኣምላኽ ይመስገን ኣብ ቀዳማይ ቆሮንጦስ ምዕራፍ 11 24። ኦኬ። ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ንምእንታኻትኩም ዝተዋህበ ስጋይ እዩ፣ እዚ ንመዘከርታይ ግበርዎ በሉ። እንታይ ገይሩ? ኣመስጊኑ ቆረሰ እሞ ወሰደ፣ ውሰዱ ብልዑ፣ እዚ ምእንተኹም ዝተዋህበ ስጋይ እዩ፣ እዚ ንመዘከርታይ ግበርዎ በሉ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በሎም። የሱስ ክርስቶስ ጎይታ እዩ። ብትወስድዎ መጠን እሲ ንምንታይ ግበርዎ? ንመዘከርታይ ግበርዎ። ንሞትን ትንሳኤን ናይ ጎይታ ንመዘከርታ ኢና ንግብሮ። ሕጂ ግድን ወርሒ ወርሒ መጀመርያ ክንወስዶ ስለ ዘለና ኣይኮነን ንወስዶ። ስርዓት መጀመርያ ቅድሚ እቲ ስርዓት እቲ መንፈሳዊ ትርጉም ናይቲ ድራር ጎይታ ክንፈልጦ ወይ ከዓ ክንዝክሮ ስለ ዘለና እግዚኣብሔር ኣምላኽ ይመስገን። ስለዚ ሞትን ትንሳኤን ናይ ጎይታ ክንወስድ፣ እቲ ሞትን ትንሳኤን ናይ ጎይታ ክንዝክሮ ድራር ጎይታ እግዚኣብሔር ኣምላኽ ይመስገን። ካልእ ከዓኒ ኣብ ተመሳሳሊ ጥቕሲ ማለት እዩ፣ ኣብ ቀዳማይ ቆሮንቶስ ምዕራፍ 11፣ ኣብ 26 ምጽኣት ጎይታ እንታይ ይገብረና? ምጽኣት ጎይታ ክንነግር የኽእለና። ኢየሱስ ክርስቶስ እንታይ ከም ዝገብር፣ እቲ ዝዓበየ ተስፋ ናይ ክርስትያን እንታይ እዩ? ኣብዚ በሊዕኻ ምሟት ኣይኮነን። ድሕሪ ሞት ትንሳኤ ኣሎ። እግዚኣብሔር ኣምላኽ ይመስገን። ድሕሪ ሞት እሲ ትንሳኤ ኣሎ። ክርስቶስ ዳሕራይ መጺኡ፣ ንሱ በኹሪ ትንሳኤ እዩ። ዳሕራይ መጺኡ ከዓ ንኩሉ መን ክወስደና? ንዓና ክወስደና። እግዚኣብሔር ኣምላኽ ይመስገን። እሱ እቲ ዝዓበየ ናይ ክርስትያን ተስፋ። ናተይ ናታትኩም ተስፋ ሲ ዝዓበየ ንሱ እዩ፣ ክርስቶስ መጺኡ። ስለዚ ምጽኣት ጎይታ ክንነግር የኽእለና። ሳልሳይ ከዓኒ ሕብረት ክንገብር ይሕግዘና። ጎይታ እንታይ ይገብረና? ሕብረት ሓቢርና በይንኻ ኣይኮነ ዝውሰድ። ጎይታ መጽሓፍ ቅዱሳዊ ኣይኮነን። ድራር ጎይታ ኣበይ ዝውሰድ? ብሓንሳእ ኮይንካ እዩ ዝውሰድ። ሃዋርያት ብሓንሳእ ኮይኖም ዝወስድዎ ነይሩ። ብሓንሳእ ኮይኖም። ሰብ ቆሮንጦስ እኮ፣ እቶም ሃብታማት ምግቢ የምጽኡ እሞ ቆልዑ ኣባይቲ ዶ የብልኹምን እዮም ቆልዑ ኣባይቲ ዶ የብልኩምን ኢኹም። ስለዚ ናይ ምጽጋብን ናይ ምጥማይን ክብሪ ዘይኮነስ ሓቢርካ ብሓንሳእ ኮይንካ ሓድነት ዘመልክት ጎይታ ሓድነት ዘመልክት እዩ። ምስ ገለ ጥቕሲ ክልተ ጥቕሲ ክርኢ እሞ እግዚኣብሔር ኣምላኽ ይመስገን። ኣብቲ ግብረ ሃዋርያት ምዕራፍ 2 ጥቕሲ 24 ማለት እዩ። 2:24። 42። ብትምህርቲ ሃዋርያትን ብሕብረትን ብምቁራስ እንጌራን ብጸሎት ጸኒዖም ይነብሩ። ጸኒዖም ነበሩ። ብትምህርቲ ሃዋርያትን ብሕብረት ብምቁራስ እንጌራን። ሰለስተ ነገር ዘዕልዮ ኣሎ ኣብዚ። ሰለስተ ነገር። ሓደ፣ ትምህርቲ ሃዋርያት። ብሕብረት ማለት ብምቁራስ እንጌራ። ካልኣይ ማለት እዩ። ሳልሳይ ካብ ምንታይ? ብጸሎት። ስለዚ እዘን ሰለስተ እዚአን ኣገደስቲ ሕብረት ጥምራ ዝኽእላ ነገር። ብትምህርቲ ሃዋርያትን ቃል ኣምላኽ ማለት እዩ። ብሕብረት ብምቁራስ እንጌራን፣ እዚ ኣገዳሲ እቲ ምቁራስ እንጌራ ብጣዕሚ ኣገዳሲ እዩ። ትክክል ጌርና ካልእ ከዓኒ ኣብ ሓደ ሕብረት ኮይኑ እንተ ደኣ ኮይኑ ናይ ግድን ክህሉ ኣሎ። ኣብ ድራር ጎይታ ክትወስድ ከለኻ እውን ተጸባቢኻ እዩ ዝውሰድ። ተጸባቢኻ። ሕጂ፣ ኣብቲ 11 ካብ 33 እንታይ ይብለና? ኣብ ቀዳማይ ቆሮንጦስ ማለት እዩ። ሓደ። ስለዚ ኣሕዋተይ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። እንታይ ክትገብሩ ከለኹም? ምብላዕ ክትእከቡ ከለኹም ሲ ንሓድሕድኩም ደኣ ተጸባበዩ። ሓደ በሊዑ ሲ ይኸይድ ማለት እዩ። እዚ ቀደም እናቱ በሊዑ እዮም ኣብዚ ገዝኦ እሞ ሃፍታም ማለት እዩ። ሽዑ ተን ዘምፀ ብልዕ ቢልዎን ከብዲ ጸጊቡ ከዓ እንታይ ይገብር? ንገዝኦ ይኸይድ ማለት እዩ። እዛ ሓድ ከዓ እቲ ድኻዊ ገለ ከዓ ድሓራ ይመጽእ። ሕጂ እንታይ ይብል ኣሎ? ስለዚ ኣሕዋተይ ኢሉ፣ ስለዚ ኣሕዋተይ ንምብላዕ ክትእከቡ ከለኹም ንሓድሕድኩም ደኣ እንታይ ትግበሩ? ተጸባበዩ። ተጸባበዩ። ንሓድሕድ ሓደ መጺኡ ክወስድ ዘይኮነሲ ከምኡ የለን ባይዘወይ። ግን እቲ መጽሓፍ ቅዱስ ክንፈልጦ ስለ ዘለና እዩ። እምበር ከምኡ ክሳብ ሕጂ ይግበርና ኣይኮነን ድዩ? እግዚኣብሔር ኣምላኽ ይመስገን። ስለዚ ንሓድሕድካ ተጸባቢኻ ብሕብረት ዝውሰድ ብሓደ ንሓድነትካ ዘመልክት ስለ ዝኾነ እግዚኣብሔር ኣምላኽ ይመስገን። ኣብ ሓንቲ ኣገዳሲ ጥቕሲ ኣብ ቀዳማይ ቆሮንጦስ ኣብታ ቅድሚኣ ዘላ ምዕራፍ ማለት እዩ፣ ምዕራፍ 10፣ 17። እዚኣ ነታ ሓድነት እቲ ምቑራስ እንጌራሲ ከመይ ሓደ ከም ዝገብረና ንኸተመልክት ዘምጽኣ ጥቕሲ እያ። እግዚኣብሔር ኣምላኽ ይመስገን። 17፣ ካብ ሓንቲ እንጌራ ተመቒልና ኢና እሞ ሓንቲ እንጌራ ካብ ትህልወናሲ ንሕና ብዙሓት ክነስና ሓደ ስጋ ኢና። እንታይ ኢሉ? ካብ ሓንቲ እንጌራ ተመቒልና ኢና። ካብ ሓንቲ እንጌራ ተመቒልና ኢና እሞ ሓንቲ እንጌራ ካብ እትኸውንሲ፣ ክንደይ እንጌራ? ሓንቲ እያ። ብዙሓት ኣይኮነ፣ ሓንቲ እንጌራ ካብ ትኸውንሲ ንሕና ብዙሓት ክነስናሲ እንታይ ኢና? ሓደ ስጋ ኢና። ብዙሓት ክነስናሲ እንታይ ኢና? ሓደ ስጋ ኢና። እግዚኣብሔር ኣምላኽ ይመስገን። ሕጂ እዞም ኣብዚኣ ጥራይ ዘለና ኣይኮነ ሓደ ስጋ። ምስቶም ኩሉ ዓለም ፋሕ ኢሎም ወይ ኩሉ ዓለም ዘላ ማሕበር ኣምላኽ፣ ምኽንያቱ ርእሳ ክርስቶስ እዩ ንሱ። እሶም ከዓ ኣካላት እዮም። ስለዚ ምስኣ ከዓ እንታይ ኢና? ሓደ ኢና ማለት። እግዚኣብሔር ኣምላኽ ይመስገን። ስለዚ ድራር ጎይታ ክንወስድ ከለና ሓድነትና እውን እዩ እንታይ ዝገብር? ዘመልክት ማለት እዩ፣ ዘርእየና። ስለዚ ድራር ጎይታ ስለ ዘሎ፣ ወርሓዊ ስለ ዘሎ ወይ እቲ በብናቱ ታሪሽሞ ኣሎ፣ ስርዓት ኣሎ። ኣብ ወርሒ ክልተ ሰሙን ወይ እውን ኣብ ካልእ ተወሳኺ ወርሒ እውን ዝገብሮ ኣሎ። ግን እሱ ከም ታሪሽምኻ እግዚኣብሔር ኣምላኽ ይመስገን። ግን ንሓድነትና ዘመልክት እዩ። ሓደ ንኽንከውን ዝጠምረና እዩ እቲ ድራር ጎይታ ክንወስድ ከለና ማለት እዩ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ተረዲእና ኣይሁድ ድራር ጎይታ፣ ስጋይ ዘይበልዐ ደመይ ድማ ዘይሰተየ መንግስቲ ኣምላኽ ኣይወርስን እዩ ወይ ከዓ ኣይኣቱን እዩ ክብሎም ከሎ ተዓንቂፎም እዩ። ባይዘወይ ንሕናስ ኣሸገርቲ ኢና። ሰብ ኣሸጋሪ እዩ። መጀመርያ ኣብ ገነት ኤደን እግዚኣብሔር ንኣዳም ክፈጥሮ ከሎ ኣይትብላዕ ተባሂሉ፣ ምሽ? ኣይትብላዕ ተባሂሉ። በሊዑ። ወዲቑ ኸዓ። ሞት ከዓ ኣምፂኡ። እሞ ደሓር ከዓ ብላዕ ተባሂሉ፣ ካብ ሓድሽ ኪዳን ክርስቶስ መፂኡ ከዓ እሞ ደመይ ከዓ፣ ስጋይ ብላዕ፣ ደመይ ከዓ ስተ። ዋ። ካብ ሓንቲ ኢሉ ኣይበልዕን። ኣይገርመኩም ናይ ሰብ ነገር? ከይትበልዕ ተባሂሉ በሊዑ ሞይቱ ማለት እዩ። ብላዕ እሞ ህይወት ትረክብ እሞ ከዓ ብላዕ እሞ ስጋይ ብላዕ እሞ ከዓ ህይወት ክትረክብ ተባሂሉ ከዓ ኣንብለይ መን ኮይኑ ስጎ ንበልዕ? ሕጂ ሰብ ኣሸጋሪ እዩ፣ ጎይታ ተዘይረዲእዎ። ኢየሱስ ክርስቶስ ጎይታ እዩ። ስለዚ እቲ ድራር ጎይታ ክንወስድ ከለና ሲ ንሓድነትና ዘመልክት ተጸባቢና ክንወስዶ ከም ዘለና ወይ እውን ከዓ ላስት ኢምፖርታንት ቲንግ፣ ዝኾነ ይኹን ሕረኽረኽ ዝብለና ነገር ጥራሕ ሃልዩ ዘይግብኦ ከይተገበአና ንወስድ ጥራሕ ኢልና ርእስና ከዓ ንፍትሽ ማለት እዩ። ምኽንያቱ ብዚ ምኽንያት እዚ እኒኦም ብዙሓት ኣብ መንጎኹም እንታይ ዘለዉ ዝደቀሱ ዘለዉ ኢሉ ኣለዉ። ቆሮንጦስ ምዕራፍ 11 ማለት ዝደቀሱ ማለት እዚ ሕጂ ደቂስና እንትሰኑ ማለት ኣይኮነን። ሞቱ ማለት እዩ። ሕጂ ምኽንያቱ እታ ድራር ጎይታ ሓድነትና እንተ ደኣ ተመልክት ኮይና፣ ሓደ ቂምታ ዘለዎ ሰብ እንተ ደኣ ወይ ክልተ፣ ሰለስተ፣ ኣርባዕተ እንተ ደኣ ቂምታ ዘለዎም ወይ ዝኾነ ጉዳይ ዘለዎም እንተ ደኣ መንጎና ሃልዮም ሲ ከመይ ገይራ ክትሰርሕ ደኣ እሞ? ኣይትሰርሕን እያ። እታ ድራር ጎይታ ንሰርሓ፣ ስርዓት ክንወስዳ ንኽእል ኢና፣ ግን ኣይትሰርሐልናን እያ። ትርጉም የብላ። ምኽንያቱ ሓደ ዝገብረና ሓደ መንፈሳዊ ዝኣስረና ነገር እንተ ደኣ ሃልዩ፣ ዝኾነ ይኹን ንኣምላኽ ዘይኽበር ነገር እንተ ደኣ ሃልዩና ውሽጥና ግን ከመይ ገይራ እሞ ሓደ ክትከውን ደኣ እሞ? ሓደ ንኹን ተበልካ ሓደ ትኸውን ንኻ። ብኣፍና ክንብል ንኽእል ኢና፣ ክንዝምር ንኽእል ኢና። ነገር ግን እቲ መንፈሳዊ ውፅኢቱ ግን ኣይንረኽቦን። እዚ ኣምላኽ ይመስገን ማለት እዚ ሕጂ ከምዚ ክብሎ ከለኹ ክንፈርሖ ማለት ኣይኮነን፣ ግን ክርስትና ፍርሓት ኣይኮነን ዝነብር። እ? ግን ንውሽጥኻ ኩሉ ግዜ ኻ ክትምርምሮ ግን የድልየካ እዩ ማለት እዩ። ዝኾነ፣ ምክንያቱ ምስ ኣምላኽ ዝኾነ ጉዳይ ሃልዩካ ምስ ሰብ እግዚኣብሔር ጉዳይካ ምስ ኣምላኽ እንታይ ትገብር? ትፈትሕ ማለት እዩ። ሽዑ እቲ ሓድነት፣ እቲ ጥምረት፣ ሃዋርያት እኮ ብሓደ ልቢ ነበሩ እኮ ዝብለና። ብሓደ ልቢ። ጉዳይ ከለካ ከመይ ጌርካ ምስ ሓደ ልቢ ትኸውን? ነገር ከለካ ከመይ ጌርካ ምስ ሓደ ልቢ ትኸውን? ተዕርዮ ንሱ፣ ሽዑ ሓደ ልቢ ትኸውን። ደፊሩ ካብ ካልእ ክሕወሶም ዝኽእል ካልእ ሰብ ከዓ ኣይነበረን። እግዚኣብሔር ኣምላኽ ይመስገን። ምኽንያቱ ሓደ ልቢ ስለ ዝነበሩ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን። ከምኡ ተልዩና ከዓ ጉዳይና ፈቲሕና፣ እንታይ ኢልና? እታ ማሕበር ሽዑ እንታይ ክገብራ? ኣይትድፈርን እያ ሽዑ። ማንም ኣይደፍራን ሽዑ። ምኽንያቱ እቲ ክወፅእ ዝኽእል ናይ ኣምላኽ ዘየኽብር ዘበለ ኩሉ ስለ ዘውፃና እዩ። ኩሉ ስለ ዝገለልናዮ እግዚኣብሔር ብምልኣት ይዓዪ ሽዑ። እግዚኣብሔር ከዓ ኣብ ምንታይ ዝዓዪ? ኣብ ሓድነት። ኣይኮነን ድዩ? ኣብ ሓድነት ዝዓዪ እግዚኣብሔር። ሓደ ምስ እንኸውን ኣምላኽ ኣባና ዝዓዪ። ኣምላኽ ብኣይን ብኣኻትኩም ገይሩ እንታይ ዝገብር? ዝዓዪ ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ክንጽልና እሞ ናብቲ ስጋን ደምን ናይ ጎይታኻ ሓልፍን ኣምላኽ ይመስገን። ሃሌሉያ። ሃሌሉያ። ኢየሱስ። ኣብዚ ሒዞም ክቐርቡ እዮም ኣሕዋትና እሞ፣ ተተኺልና ካብ ዘለና ተንሲእና እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ይመስገን። እስኪ ነዚ ክንወስዶ ከለናስ ሞትን ትንሳኤን ናይ ጎይታ ክንነግር፣ ክንዝክር። ሞትን ትንሳኤን ናይ ጎይታኻ ክንነግር፣ ንመዘከርታኻ ክንገብሮ ኩሉ ግዜ እግዚኣብሔር ኣምላኽ ይመስገን። ኢየሱስ። ሓጢኣተኛ ነይረ ክመውት ዝግብኦ፣ በደለኛ ኢሉ ሕጊ ዝፈረዶ፣ ሞተይ ግን ሞትካለይ ኣብ መስቀል ቀራንዮ፣ ዘለኣለም እምነተይ ምሳኻ ጌርካዮ፣ ምሕረትካዮ ዘለኣለም እምነተይ ምሳኻ ጌርካዮ፣ ምሕረትካዮ። ሃሌሉያ ኢየሱስ። ምሕረት እግዚኣብሔር እዩ ኣብዚ ኣንቢሩና ዘሎ። እግዚኣብሔር ኣምላኽ ይመስገን። እቲ ኣብ ቀራንዮ ዝፈሰሰ ደም፣ እቲ ዝተሸንከረ ስጋ፣ ኢየሱስ ክርስቶስ ኤሎሄ ኤሎሄ ለማ ሰበቅታኒ ክብል ከሎ ዝቕንዘዎ ቃንዛ ነይሩ እዩ። ሃሌሉያ። ንዓይ ንዓኻትኩም ክብል፣ ንደቂ ሰባት ክብል እግዚኣብሔር ኣምላኽ ይመስገን። ደሙ ኣፍሲሱ፣ ስግኡ ድማ ተሸንኪሩ፣ ብሞት ድማ ሓሊፉ። ኣብ ሞት ግን ኣጽኒዑ ክሕዞ ስለ ዘይከኣለ እግዚኣብሔር ኣምላኽ ይመስገን። ብሳልሰይቲ መዓልቲ ድማ ተንሲኡ። ግን እግዚኣብሔር ኣምላኽ ይመስገን ነዚ ዝተሸንከሮ ሽንካር ኩሎም ከዓ ክላገልጽሉ ከለዉ ምናልባት ፈውሲ ዝተቐበሉ ክኾኑ ይኽእሉ፣ ካብ ሞት ዝተንስኡ ክኾኑ ይኽእሉ፣ ብኡ ዝጸገቡ ክኾኑ ይኽእሉ፣ ብኡ ኣዒንቶም ዝተኸፍታ እውን ክኾኑ ይኽእሉ። ኩሉ ሰብ የላገጸሉ ነይሩ። ስለመን? ስለይን ስለኻትኩም ንእግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ። እስኪ ትዕድልዎ እግዚኣብሔር ኣምላኽ ይመስገን። እዚ ነስተንትና እግዚኣብሔር ኣምላኽ ይመስገን። ናይ ኢየሱስ ክርስቶስ ውዕለት ኣብ መስቀል ቀራንዮ ዝኸፈለልና ዋጋ። ኢየሱስ ኤሎሄ ኤሎሄ ለማ ሰበቅታኒ ክብል ከሎ ብሓቂ እግዚኣብሔር ኣምላኽ ንዓና ስለ ዝደንገጸ እዩ። ንኹሉ ኣበሳና፣ ንኹሉ በደልና ኣብቲ መስቀል ስለ ዝተሸንከሮ እግዚኣብሔር ኣምላኽ ይመስገን። ንሕና ብህይወት መታን ክንነብር፣ ኣነ ንስኻትኩም ብህይወት መታን ክንነብር እግዚኣብሔር ኣምላኽ ይመስገን። ሃሌሉያ። ሓጢኣተኛ ነይረ ክመውት ዝግብኦ፣ ገበነኛ ኢሉ ሕጊ ዝፈረዶ፣ ሞተይ ግን ሞትካለይ ኣብ መስቀል ቀራንዮ፣ ዘለዓለምነተይ ምሳኻ ጌርካዮ፣ ምሕረትካዮ፣ ዘለዓለምነተይ ምሳኻ ጌርካዮ፣ ምሕረትካዮ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽና መጀመርያ ንጽሊ ኣለና። እግዚኣብሔር ኣብ ውሽጥና ሕርኽርኽ ዝብለና ዘበለ ኩሉ እግዚኣብሔር ንኣምላኽ ዘይኽብር ብየሱስ ክርስቶስ በዛ ሰዓት እዚኣ ምሕረት ክትገብረና ንጽሊ ኣለና። እግዚኣብሔር ከምቲ ንስኻ ምስ ኣቦኻ ሓደ ዝኾን ንሕና ድማ ምሳኻ መታን ሓደ ክንከውን እግዚኣብሔር ዝኽልክል ዘበለ ኩሉ ከልካሊ ቀጽሪ እግዚኣብሔር ኣብ ቅድሜኻ ወዲቕና ንምሕረት ንልምን ኣለና። እግዚኣብሔር ጎይታይን ኣምላኸይን ከምቲ ሃዋርያት ብሓደ ልቢ ነበሩ ከም ዝተባህለ እግዚኣብሔር ካብ ካልእ ድማ ደፊሩ ክሕወሶም ዘይክእል ዝነበረ ኣምላኸይ ከምኡ መታን ክንከውን ኣምላኽ ምሕረትና ክተብዝሐልና ንጽሊ ኣለና። ካብ ዝጠብቀና ዘበለ ኩሉ ኣበሳ እለየና እግዚኣብሔር። ጎይታ ሕጂ ድማ ክንወስድ ከለና ብሽም የሱስ ክርስቶስ ስም እስኻ ኣብ መንጎና ስለ ዘለኻ እዚ ከዓ ንመዘከርታ ንገብሮ ስለ ዘለና ሞትን ትንሳኤና ናትካ ክንዝክር ንገብሮ ስለ ዘለና ትንሳኤ ናትካ ክንዝክር ስለ ንገብሮ ዘለና እግዚኣብሔር ኣምላኽና ስለ ኩሉ ነገርካ ነመስግነካ ኣለና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እሺ እግዚኣብሔር ኣምላኽ ይመስገን። እቲ ዝብላዕ ሕብስቲ ኣብ ኢድና ክንሕዞ ኢና እሞ ሓደ ቃል ከንብብ እየ፣ ብኡ ድማ ክንበልዕ ኢና። እግዚኣብሔር ኣምላኽ ይመስገን። ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብሓንሳእ ኮይና ክንበልዖ ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኩም ስተዩ።" ካብኡ ኩልና ድማ ብሓንሳእ ኮይና ክንሰቲ ኢና። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ ኢየሱስ። እስኪ ነመስግኖ ንጎይታ እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ኣብ መንጎና ኮይኑ እግዚኣብሔር ኣምላኽ ይመስገን። እግዚኣብሔር ሓደ ክንከውን ወዲ የሱስ ክርስቶስ እሞ ስለ ዝኸፈለልና። ሃሌሉያ ኢየሱስ። ርኹም ዶ ኣምላኽ ናተይ መመሊሱ ሰናይ ዝገብረላ ነዛ ቤተይ። ርኹም ዶ ኣምላኽ ናተይ መመሊሱ ጽቡቕ ዝገብረላ ነዛ ቤተይ። ርኹም ዶ ኣምላኽ ናተይ መመሊሱ ጽቡቕ ዝገብረላ ነዛ ቤተይ። ርኹም ዶ ኣምላኽ ናተይ መመሊሱ ሰናይ ዝገብረላ ነዛ ቤተይ። ተጀሚሩ ዘሎ ናተይ ኣምላኽ። ኣምላኽ ሰማይ ንዓይ ዝገበሮ፣ ክብሪ ናብ ክብሪ እናሰጋገረ ክውርሰኒ እዩ ስለ የተጻሕፈ። ርኢኹም ዶ ኣምላኽ ናተይ መመሊሱ ሰናይ ዝገብር ነዛ ቤተይ። ርኢኹም ዶ ኣምላኽ ናተይ መመሊሱ ሰናይ ዝገብረላ ነዛ ቤተይ። ርኢኹም ዶ ኣምላኽ ናተይ መመሊሱ ጽቡቕ ዝገብረላ ነዛ ቤተይ። ርኢኹም ዶ የሱስ ናተይ መመሊሱ ሰናይ ዝገብረላ ነዛ ቤተይ። ርኢኹም ዶ ኣምላኽ ናተይ መመሊሱ ሰናይ ዝገብረላ ነዛ ቤተይ። ርኢኹም ዶ የሱስ ናተይ መመሊሱ ሰናይ ዝገብረላ ነዛ ቤተይ። ርኢኹም ዶ ኣምላኽ ናተይ መመሊሱ ሰናይ ዝገብረላ ነዛ ቤተይ። ሃሌሉያ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእኩን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። እስከ ሓደ ክልተ በሉ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ፣ ሓደ ክልተ ኢለ ውዕለት ኣምላኸይ፣ ውዕለት ኣምላኸይ ክጽብጽቦ ጀመርኩ። ገና፣ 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 ገና ኣይወዳእኩን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብእልልታ፣ ብእልልታ ኣፈይ ተመላእኩ። ኣሜን። ብእልልታ ኣፈይ ተመላእኩ። እስከ ሓይሊ ኣለዎ። ሓደ ክልተ፣ ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ፣ ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና፣ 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 ገና ኣይወዳእኩን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። እስከ ብእልልታ በልዎ። ብእልልታ ኣፈይ ተመላእኩ። ኣሜን። ብእልልታ ኣፈይ ተመላእኩ። ኢየሱስ ክርስቶስ ጎይታ እዩ። እቲ ኣፍና ብምስጋና ዝመልእ እግዚኣብሔር ኣምላኽ ይመስገን። ልሳንና ብእልልታ፣ ውሽጥና ብምስጋና ዝመልእ እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታና ኣምላኽ እዩ። ኣምላኽና እግዚኣብሔር ብየሱስ ክርስቶስ ስም ንባርኸካ ኣለና። እግዚኣብሔር ሕጂ ድማ ደው ኢልና ኣለና እሞ ቃልካ መንፈስ ክትገልጸልና ንጽሊ ኣለና። ብየሱስ ክርስቶስ ስም ካብቲ ቅድሚ ሕጂ ንፈልጦ ኩሉ ዘበለ እግዚኣብሔር ብዝበለጸ ሕጂ ድማ ክንፈልጦ ክንክእል መንፈስ ምግላጽ ክትበና ይጽሊ ኣለኹ። ብየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ኦልሬዲ ገለ ክፋል ኣብቲ ናይ ድራር ጎይታ ንእሽተይ ቃል ተዝበልኩ ምናልባት ኣይንውሐልኩምን እየ። እንተወሰድኩ መቸም 1 ሰዓት ጥራይ፣ 1 ሰዓት ፈረቓን ኣሎ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ቀዲመ ነጊረኩም ኣለኹ። ኣምላኽ ይመስገን። ስለዚ ናብ ብሓንሳብ ኮይና ንካፈሎ ቃል፣ ኩሉ ገዲፍካ ንህይወት ንክርስቶስ ሰዓብ ዝብል እዩ። እንታይ ገዲፍካ? ኩሉ ገዲፍካ ንመን ሰዓብ? ንክርስቶስ ሰዓብ። ምኽንያቱ ንኻልእ ዝሰዓብናዮ ኩሉ ሸልችና እንዲዎ ኣወዲእና እዩ። ሕጂ ንየሱስ ምስዓብ ጥራይ ዘዋፀና። መቸም ብዙሕ ንስዕብ ነርና ንቐደም። ትስዕቦም ነገራት ብዙሕ ኣለውኻ፣ ግን መብዛሕትኦም ዘይጠቕሙን እዮም፣ ትርጉም የብሎም። ምስ ሰዓብካዮ ከዓ ውፅኢት ዘይብሉ እዩ፣ ሪዋርድ ዘይብሉ እዩ፣ ሽልማት ዘይብሉ እዩ። ክርስቶስ ግን እግዚኣብሔር ኣምላኽ ይመስገን ድንገት መፂኡ ንህይወትና ምስ ቀየረሲ ዘዋፀና ኣፍሊጥና። ኣነ እየ ዘዋፀካ፣ ስለዚ ንዓይ ሰዓብ። ኢየሱስ ክርስቶስ ጎይታ እዩ። ነዚ ሎም እንካፈሎ ቃል፣ በቃ ንክርስቶስ ሰዓብ ወይ ከዓ ኩሉ ገዲፍካ ንክርስቶስ ሰዓብ ዝብል። እግዚኣብሔር ኣምላኽ ይመስገን። እንተሪኢኹሞም ዝኾነ ይኹን ፍጥረት ዝስዕቦ ነገር ኣለዎ። ዝኾነ በቃ ሪኢኹሞም እዚ ዋላ ጠለ በጊዕ ድየን ዋላ እንስሳ፣ ዝኾነ ዓይነት እንስሳ ማለት እዩ፣ መራሒ ኣለዎ። ናብታ ንሰን ዝመርሓተን፣ ናብታ ሓንቲ ዝመርሓተን እየን ዝኸዳ ከዓ ኩለን። ጽቡቕ ድዩ ክፉእ ድዩ ብዘይገድስ መራሒ ኣለዎ ኩሉ። ስለዚ መራሒ እንተ ደኣ ሃልዩ ተመራሒ ከዓ ኣሎ ማለት እዩ ብግዲ። እዚ፣ ስቕ ኢለን ንኣብነት ኣባጊዕ ሓንቲ እንተ ደኣ ወፂና ሓንቲ ኩለን ካብ ድሕሪአን ይስዕባ ማለት እዩ። ሰብ ኣይኮነን እንስሳ ማለት እዩ። እንስሳ ዝዋፅኦ ግደፎ፣ እንተ ሽም ስለ ዘይኮነ ንሱ ሰብ ከማን ስቕ ኢሉ ይስዕብ። እንታይ ኣሎ፣ እንታይ ከጋጥሞ፣ ይዋፅእ ድዩ ኣይዋፅን ብዘይገድስ ስቕ ኢሉ ይስዕብ። ብዙሕ ይስዕብ እዩ። ስለዚ ንሕና ክንስዕቦ ዝግባእ ኣለና። እግዚኣብሔር ኣምላኽ ይመስገን። ክንለግቦ ዝግባእ ኣለና። መጀመርያ ኣብ ዘፍጥረት ምዕራፍ 11፣ ምዕራፍ 12፣ ሶሪ፣ ዘፍጥረት ምዕራፍ 12፣ እግዚኣብሔር ብሰብ ክጥቀም ስለ ዝደለየ ንኣብርሃም ጸዊዑ። ኣብርሃም ንኣምላኽ ስለ ዘሐጎሶ ዘይኮነሲ፣ እግዚኣብሔር ግን ንኣብርሃም ጸዊዑ ኪዳኑ ከፍልጦ ደልዩ። እግዚኣብሔር ኣምላኽ ይመስገን። እግዚኣብሔር ድማ ንኣብርሃም በሎ፣ ካብ ጥቕሲ 1 ማለት እዩ፣ ዘፍጥረት መጽሓፍ 12፣ እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳቦኻን ናብቲ ኣነ ዝርእየካ እንታይ ግበር? ምድሪ ውፃእ። ካብ ምንታይካ? ካብ ምድርኻ፣ ካብ ኣዝማድካ፣ ካብ እንዳቦኻሲ ናብቲ ኣነ ዘርእየካ ምድሪ ውፃእ። ሕጂ ካብ ኡር ከለዳውያን ማለት እዩ። ሕጂ፣ እዚ ሕጂ ኣቀማምጣ፣ እቲ ፖለቲካዊ፣ እቲ ኩሉ ኣቀማምጣ ናይ ሃገራት ሕጂ እቲ ሽዑ ኣይነበረ። መሳፍንቲ እዩ። ሓደ መስፍን ጥራይ ኣሎ፣ ንኣብነት ፋርስ ኣሎ፣ እዚ ናቡከደነጾር ዝሓዞ ከዓ፣ እዚ ፋርስ፣ እዚ ሕጂ ፐርሽያ ዘላ፣ እዚ መሶጶታምያ እቲ ታሪኽ ናይ በዓል ቂራቅ ዘሎ ከዓ እሱ ኣሎ። ሕጂ ነናቱ እዩ ዘለዎ። ሕጂ ኣብርሃም ካበይ ወፂኡ? ካብ መሶጶታምያ ወፂኡ። ካብ ኡር ከለዳውያን፣ ካብ መሶጶታምያ፣ ሕጂ እዛ ዒራቅ ዘላ እዩ ካብኣ እግዚኣብሔር ጸዊዕዎ ማለት እዩ። ሕጂ ክጽውዕ እንከሎ ከዓ እግዚኣብሔር እዚ በቲ ፊዚካላዊ ኣቃውማ ንሪኦ ዘለና ኣቃውማ፣ ደው ኢሉ ኣይኮነ እግዚኣብሔር ኣብርሃም ይጽውዐካ ኣለኹ፣ ናብዚ ይሕለፍ፣ ናብ ከነኣን ይሕለፍ ኣይኮነ ኢልዎ። እግዚኣብሔር ብራእይ እዩ ተገሊጹሉ። ንኣብርሃም ክግለጸሉ ከሎ እግዚኣብሔር ብራእይ እዩ ተገሊጹሉ። እግዚኣብሔር ኣምላኽ ይመስገን። ስለዚ ኣብርሃም ከዓ ከይተዋላወለ እኮ እዩ። ከይተዋላወለ። ኣነ እግዚኣብሔር ይመስገን ብጣዕሚ ዝገርመኒ ናይ ኣብርሃም እምነት። ምኽንያቱ ኣብ ማእኸል ጣዖታት እናምለኽካ ከለኻ፣ ኣቦኻ ናይ ከምኡ ተመክሮ ይብሉ፣ ኣዝማድካ ናይ ከምኡ ተመክሮ ይብሎም፣ ናይ እምነት ተመክሮ ይብሎም። እዚ ከባቢኻ ኩሉ ናይ ከምኡ ተመክሮ ይብሉ። እንታይ ደኣ ናይ ጣዖታት ተመክሮ ጥራይ ዘለዎ። እግዚኣብሔር ብራእይ ምስ ተገልጸሉ እግዚኣብሔር ኣምላኽ ይመስገን። ሽዑ ፌስቡክ ኣይነበረ፣ ዩቱብ ኣይነበረ፣ ዝተቐመጠ ስነ ጽሑፍ ኣይነበረ። እግዚኣብሔር ግን ንኣብርሃም ምስ ተዛረበ ግን እግዚኣብሔር ኣምላኽ ይመስገን፣ "ውፃእ ናብቲ ኣነ ዘርእየካ።" ናብ መን ዘርእየካ? "ናብቲ ኣነ ዘርእየካ ምድሪ ውፃእ" ምስ በለ ብእምነት ተኣዚዙ ወፂኡ። እግዚኣብሔር ኣምላኽ ይመስገን። ከይተወላወለ። ኣነ ርግፀኛ እየ፣ ኣብርሃም ኣየማኸሮምን ነቶም ቤተሰቡ። እግዚኣብሔር ኣምላኽ እዚ ናብዚ ሕጂ ከነኣን ዘሎ እግዚኣብሔር ውፃእ ኢሉኒ እሞ ይኸይድ ኣለኹ ኢሉ ናይ መንፋናዊ ኣይገበረን። ተዝገብር ነይሩ ይምሰድዎ ነይሩ። ናበይ ኢኻ ትዓቢ ዳኻ ዘላ? ምንታይ፣ ከመይ፣ እንታይ ዝኾነ እዩ? ኣምላኽ ትብሎ ዶ? ገለ ትብሎ ዶ? ኣበይ ዘሎ እዩ? እንታይ ኢኻ ሓድሽ ሃይማኖት ተምፀልና? ሓድሽ ተመክሮ ተምፀልና? ኣይ፣ I'm sure፣ ርግፀኛ እየ። ኣይነገሮምን ኣብርሃም። እንተዝነግሮ፣ ከምዛ ዝብለኩም ዘለኹ፣ እንተዝነግሮም ነይሩ፣ ኣይምሰደድዎን። I'm sure ኣይምሰደድዎን። እንታይ ዝኾን ከ? እሞ ናብ መሰብ እንየው ርሑቕ። ናብ ሕጂ እስራኤል ዘሎ ከነኣን ማለት እዩ። ትዓቢ ዲኻ ዘለኻ፣ ተጸሊልካ ኢኻ። ምናልባት ናብ መጨደት ንወሰድዎ ነይሩ ዶ ይነበረ እንዳይ? ምስ መወሰድዎ እውን ነይሮም ይኾኑ። ገለ ገለ ናይ ባዕሎም ልምምድ ምግበረሉ ነይሮም። ኣብርሃም ግን ከየማኸር፣ ኣይተዛረቦም። ኣይተዛረቦም ትኮን ኣትብል የለን። ግን ንዓይ ዝመስለኒ more probability ንሳ እያ። ሕጂ ምናልባት እንድዒ ሎጥ ከዓ ምስኡ ግድብ ተቆፂሑ እግዚኣብሔር እኳ ኣይተዛረቦን ንጦር። ንሎጥ ኣይተዛረቦን እግዚኣብሔር። እንድዒ ግድማ ኸይርዎ ኮይኑ ኣብርሃም ንሎጥ ግዲ ንወዲ ሓዉ ምናልባት ይቀራረቡ ነይሮም ኮይኑ ነጊርዎ ኮይኑ፣ እምበኣር ኣነ እውን ምሳኻ እየ ዝኸይድ ኢሉ። ሎጥ ከዓ ኣነ እውን፣ ሶሪ፣ ኣነ እውን እንታይ ዝገብር ምሳኻ እየ ዝኸይድ። እግዚኣብሔር ንመን እዩ ፀዊዕዎ? ንመን እዩ ፀዊዕዎ? ንሎጥ እዩ ፀዊዕዎ? ንኣብርሃም እዩ ፀዊዕዎ? እ? ምርጫኡ ትኽክል ከም ዝነበረ እኮ ኣብታ ተራእዩ እኮ ኣብታ ናይ ሰዶም ጎሞራ ክብል ከሎ መጀመርያ እቲ ቅድሚኡ ምስ ተባእሱ ማለት ጓሶት ናይ ሎጥ ምስ ተባእሱ፣ ናይ ኣብርሃም ምስ ተባእሱ፣ እምበኣር ኩሉ ግዜ ንስኻ ከም ድበኣሲ መጀመርያ እንታይ ኢልዎ? ምርጫ መን ሂብዎ? ኣብርሃም እዩ ምርጫ ሂብዎ ንሎጥ ማለት እዩ። ኣብርሃም ከዓ እቲ ሎጥ ከዓ እንታይ መሪፁ? እቲ ልሙዕ ናይ ዮርዳኖስ ከዓ መሪፁ ማለት እዩ። ንስኻ ንጥፍኣት ኮይና ማለት እዩ። ስለዚ እግዚኣብሔር ንኣብርሃም ምስ ተዛረቦ ኣብርሃም ብእምነት እዩ ተኣዚዙ ወፂኡ። ብእምነት እግዚኣብሔር ኣምላኽ ይመስገን። ሕጂ እኮ ኣሽሓት ምስክር እናሃለውና ከሎ ከባቢና ኩሉ ዓይነት ምስክር መሊኡ እንከሎ ሕጂ ማለት እዩ። እምነት ምእዛዝ ኩን የሸግረና ሕጂ። እምነት ምእዛዝ የሸግረና። ኣነ እኮ ቃል ኣምላኽ ምስ ተረታዕኹ ማለት እዩ። ቃል ኣምላኽ ኩሉ ምስ በርሀለይ ምናልባት እሞ ተጋግየ ከይከውን ከዓ ኢለስ እቲ ናይ ዶክትሪን ናይ ካቶሊክ ክምርምሮ ጀሚረ። ክምርምሮ ጀሚረ እቲ ዶክትሪን ግን ጠቒሙኒ እዩ። ክምርምሮ ጀመርኩ። ዝጠቕመካ ነገር ከዓ ትወስድ ማለት እዩ። ኣብርሃም ዝምርምረሉ ኣይነበሮ፣ ቸክ ዝገብረሉ ኣይነበሮ፣ NIV ኣይነበሮ፣ መፅሓፍ ቅዱስ ኣይነበሮ፣ ዋላ ሓንቲ ነገር ኣይነበሮ። እግዚኣብሔር ኣምላኽ ይመስገን። ክንደይ ናይ ኣብርሃም እምነት ክሳብ ክሓስቦ ከሎ ኩሉ ግዜ ኣብርሃም፣ ኣብርሃም ክበሃል፣ ልክ እዚ ኣብርሃም እዚ ብዘይ ምኽንያት ኣይኮነን ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ዝበሃል። እግዚኣብሔር እዚ ብራእይ ተገሊጹሉ እዚ ተኣዚዙ ወፂኡ ነቲ ራእይ፣ ነቲ ብራእይ ዝተገልጸሉ ከዓ እንታይ ገይርዎ? ብእምነት ከዓ ተኣዚዙ ወፂኡ። እግዚኣብሔር ኣምላኽ ይመስገን። እ? እግዚኣብሔር ንውሽጥኻ ብልብኻ እንተ ደኣ ቀይርዎ ነገራት ኩሉ እዩ ዘረስዐካ። ዝበለጸ ነገር ስለ ዘርእየካ ማለት እዩ። እዚ ኣብርሃም ዝበለጸ ሓርዩ ተኣዚዙ ከዓ ወፂኡ። እግዚኣብሔር ኣምላኽ ይመስገን። ሕጂ ረእይዎ ኣብ ኢያሱ ምዕራፍ 24 ጥቕሲ 2 እንታይ ይብለና? ኢያሱ ድማ በሎም ብዛዕባ ናይ ኣብርሃም ማለት እዩ። ኣብርሃም ካብ ከመይ ኩነታት ከም ዝወፀ ማለት እዩ። ኣብርሃም ኢያሱ ድማ ንብዘሎ ህዝቢ በሎ፣ እግዚኣብሔር ኣምላኽ እስራኤል ከምዚ ይብል፣ ካብ ጥንቲ ካብ ኣቦታትኩም ተራ ኣቦ ኣብርሃም፣ ኣቦ ናሆር፣ ኣብ ክንየው ሩባ ይቕመጡ ነበሩ፣ ንኻልኦት ኣማልኽቲ ድማ የገልግሉ ነበሩ። ንምንታይ ኣማልኽቲ? ንኻልኦት ኣማልኽቲ ከዓ የገልግሉ ነበሩ ማለት እዩ። ሕጂ ኢያሱ ከጠንቅቖም ከሎ ነቲ ህዝቢ ናይ ምንታይ ናይ መጨረሻ ግዜ ማለት እዩ። ሕጂ ኣብርሃም እሲ ካብ ምንታይ ወፂኡ ማለት እዩ? ካብ ኡር ከለዳውያን፣ ካብ ጣዖታት ዝስውኡ፣ ካብ ጣዖታት ዘገልግሉ፣ ካብ ጣዖታት ኣማልኽቶም ዝኾኑ፣ ካብ እግዚኣብሔር ኣብርሃም ካብ ከምዚ ሕብረተሰብ ይወፂኡ ማለት እዩ። ተኣዚዙ ወፂኡ። እግዚኣብሔር ኣምላኽ ይመስገን። ሃሌሉያ፣ ክብሪ ንኣምላኽ ይኩን። ስለዚ ካብ ምድሩ፣ ካብ ኣዝማዱ፣ ካብ እንዳቡኡ። ሕጂ ብፍላይ ንሓደ ዋላ ሕጂ ዘለናዮ ሲ ዝሕዘና ነገር እንተ ደኣ ሃልዩንስ፣ ካብ ምድርኻ ኩሉ ግዜስ እትዝክሮ፣ ብፍላይ ኩልና ዳርጋ ከምኡ ብኡ ስለ ዝመፀና፣ ካብ ዓድና ስለ ዝመፀና ማለት እዩ። ዓድኻ ኩሉ ግዜ ዝረኣየካ፣ ክሳብ ክንደይ ናይ ዓዲ ሓይሊ ከም ዘሎ ማለት እዩ። ኩሉ ዓድኻ ዘዕበየካ ኩሉ ነገር፣ ቦታ ድዩ፣ ኩሉ ነገር ግን ዝረኣየካ ሓይሊ እዩ ዘለዎ። ኣታ እዚ ከ እንታይ፣ ወዲ ዓደይ እዩ ግል፣ ከምኡ እዩ፣ ወዲ ዓድና እንዲ ግል በሃል ማለት እዩ። ክሳብ ክንደይ ናይ ዓዲ ሓይሊ ከም ዘለዎ ማለት እዩ። ሕጂ እንተ ደኣ ንኣብነት እንተ ደኣ ኣብ መንጎ ሰብ ተቐቢሉካ፣ ክልተ ካብ በበይኑ ዝኾነ ማለት፣ ወዲ ዓድኹም፣ ኢልካ ኢኻ ነቲ ወዲ ዓድኻ ዝኾነ ዝያዳ ሕፈስ ዝበለ ሰላምታ ትብል ማለት እዩ። ማለት ፍልይ ዝበለ ሰላምታ ኢኻ ትብል ማለት እዩ። ሕጂ ዓዲ ክሳብ ክንዲ ሓይሊ ከም ዘሎ ማለት እዩ። ሕጂ ካብ ዓድኻ ተፈሊሉ። በቃ ካብቲ ኣብርሃም እዚ ካብቲ ዓደይ ዝብሎ ከርሕቆ ደልዩ። ኣነ ብዘይ ምኽንያት እውን ኣይኮነን፣ ምናልባት ኣይዓቀንኩዎን፣ ቸክ ኣይገበርኩዎን ክንደይ ዲስታንስ ካብ መሶጶጣምያ ናብ ከነኣን፣ ግን ኣምላኽ እዚ ካብቲ ከባቢ ኩሉ ከርሕቆ ደልዩ። ምናልባት ከይምለስ ምናልባት እንተ ደኣ ተጎድባ ዓዲ ኮይኑ እዚ እንታይ ክገብር ይኽእል እዩ? ክምለስ ይኽእል እዩ። ወይ እውን ንሶም ከኣ መጺኦም ከኣ ክገሹ ከኣ፣ ገሾም ከኣ ክመጹ ይኽእሉ እዮም። ከስርሕዎ ይኽእሉ እዮም። በቃ ክፈልዩ ይደሊ በቃ። ምፍላይ እንተ ደኣ ኮይኑ ምፍላይ በቃ። እግዚኣብሔር ኣምላኽ ይመስገን። ስለዚ ካብ ኣዝማድካ ከኣ ተፈለ። ካብ ኣዝማድካ ዘበለ ኩሉ ከኣ እንታይ ግበር? ተፈለ። ዘመድ ኢልካ እውን ሕጂ ኣብዚ ዝበለ እውን ዘጋጥመና ስለ ዝኾነ፣ ኣይ ቤተሰበይ እንድዩ፣ ኣይ ክበጽሐለን እንድዩ። ነቲ ካልእ እኮ ኣይትበጽሖን ኢኻ። ንዓ ግን ናይ ቤተሰብ ስለ ዝኾነ እንታይ ትገብራ? ኣይ ቤተሰብ እንድዩ ኢልካ ነቲ ቤተሰብካ ዝያዳ ተዕሽዎ ሕልፍ ተብለሉ ማለት እዩ። ሕጂ ኣነ ጻድቕ ስለ ዝኾንኩ ኣይኮነን፣ ግን ከምኡ ስለ ዘሎ እየ ዝዛረብ ዘለኹ ማለት እዩ። ሕጂ ካብ እንዳ ኣቦኻ፣ ካብ እንዳ ኣቦኻ እንታይ ግበር? ውጻእ። ናበይ ውጻእ? ናብቲ ኣነ ዘርእየካ፣ ናብቲ ንሱ ዝረኣዮ ዘይኮነሲ፣ ናብቲ ኣነ ዘርእየካ ምድሪ ውጻእ። እግዚኣብሔር ኣምላኽ ይመስገን። ስለዚ ክትወጽእ ከለኻ ኩሉ ገዲፍካ ክትወጽእ። ክትወጽእ ከለኻ ኣቦኻ የለ፣ ኣዝማድካ የለ፣ ዓድኻ የለ፣ ኩሉ ገዲፍካ ክትወጽእ ኣለካ። ኣምላኽ እንተ ደኣ ጸዊዕካ፣ መን እምበኣኹም ብድሕሪ ኢድ ኣመል ክጽዋዕ? ምክንያቱ እቲ ዝለዓለ በዓል ስልጣን ኣብ ሰማይን ምድርን ሓይልን ግዝኣትን ኩሉ ዘለዎ መን እዩ? ኣምላኽ እዩ። እግዚኣብሔር ኣምላኽ ይመስገን። እስከ ኣብ ቀዳማይ ነገስት ምዕራፍ 19 ንርአ። ገለ እምበር ካብቶም ንኣምላኽ ዝሰዓቡ ብዙሓት እንድዮም፣ ግን ገለ ካብቶም ጎሊሖም ዝረኣዩ ኢለ ዝሓሰብክዎም እየ ዘቐምጥ ዘለኹ። እግዚኣብሔር ኣምላኽ ይመስገን። ስለዚ ኣብ ቀዳማይ ነገስት ምዕራፍ 19:19። ሕጂ ኤልሳዕ ከኣ እንታይ ከም ዝገበረ ማለት፣ ኤልሳዕ መጀመርያ ኤልያስ ነይሩ፣ ድሓር ከኣ ብድሕሪ መን ክኽተሎ ኣለዎ? ድሓር ብድሕሪኡ ከኣ ኤልሳዕ ከኣ ክስዕቦ ኣለዎ ማለት እዩ። እግዚኣብሔር ምትኽኻእ ስለ ዝኾነ፣ እያሱ ሓደ ካብቲ ናይ ዓቢ ውድቀት ናይ እያሱ ተካእ ስለ ዘይገበረ እዩ። ውድቀት ናይ እያሱ ማለት ብድሕሪ እያሱ ዘመን መሳፍንቲ ኣትዩ ብድሕሪኡ ማለት እዩ። ሰብሲ ከም ድላይ ዝኸዶ ዝነበረ፣ ከም ፍትወቱ። ሕጂ ኤልያስ ነይሩ፣ ኤልሳዕ ከኣ ክስዕብ ኣለዎ። የሱስ ክርስቶስ ጎይታ እዩ። ካብ 19 ከምዚ ይብል፣ ካብኡ ኸይዱ ኸዓ ንኤልሳዕ ወዲ ሻፋጥ፣ ንሱ ቅድሚኡ 12 ጽምዲ ገይሩ ክሓርስ ከሎ ረኸቦ። ንሱ ኸዓ ምስቲ መበል 12 ጽምዲ እዩ ዝነበረ። ኤልያስ ድማ ናብኡ ሓሊፉ ባርኖሱ ኣውደቐሉ። ንሱ ኸዓ ነቶም ኣብዑር ሓሪዱ ደድሕሪ ኤልያስ ጎየ፣ ጎዩ፣ "በጃኻ ነቦይን ነደይን ስዒመስ ድሕሪኡ ክስዕበካ ፍቐደለይ" በለ። ንሱ ድማ፣ "እንታይ እሞ ገብር ገይረካ እየ? ኪድ ተመለስ" በሎ። ደድሕሪኡ ኸዓ፣ ደድሕሪኡ ካብ ምስዓብ ተመሊሱ ኸዓ ጽምዲ ብዕራይ ወሲዱ ሓረዶም። ነቲ ስጋኦም ድማ በቲ ናውቲ እቶም ኣብዑር ኣብሲሉ ነቶም ህዝቢ ሃቦም። በልዑ እውን። ተንሲኡ ደድሕሪ ኤልያስ ከይዱ ኸዓ የገልግሎ ነበረ። 12 ጽምዲ ብዕራይ ነይሩ። ንሱ ኸዓ መበል ብ12 ጽምዲ ብዕራይ ከዓ እንታይ ገብር ነይሩ? ሓርስ ነይሩ ምስኦም ማለት እዩ። ሕጂ ጻውዒት ኣምላኽ እንተ ደኣ መጺኡ፣ ጽምዲ ብዕራይ የለ፣ ገለ የለ፣ ኩሉ። ሕጂ ኣነ ዝመስለኒ ስቕ ኢሉ ዘይገደፎም ሲ፣ ገዲፎም ክኸይዱ ይኽእል ነይሩ እቶም ኣብዑር ብህይወቶም ማለት እዩ። ንኻልእ ሰብ ድሂቦ፣ ነቲ ምስኡ ዘሎ ባሮት ድሂቡ። እንታይ ሓሲበ ግን ኣነ፣ ምናልባት እንተ ደኣ ገዲፎም ከይዱ ተመሊሱ እውን ስርሑ ክቕጽል ይኽእል እዩ። ጉዳይ ክገብር ይኽእል። ምናልባት ኣብ ድኻሙ እውን፣ ኣይ፣ ናብ ማሕረሰይ ደኣ ክምለስ ኣለዎ፣ ነቶም ማሕረስ ገዲፈዮም ዝመጻኹ፣ ኣይ፣ ናብኦም ደኣ ክምለስ ኢሉ ክምለስ ይኽእል እዩ። ያ፣ ጨኪኑ ወፂኡ በቃ። ሕጂ ነቶም ኣብዑር እንታይ ገይሮም? ሓሪድዎም፣ ኣብሲልዎም፣ ነቶም ህዝቢ ሃይቦም ማለት እዩ። በቲ ናውቲ ማለት እዩ። በቃ ክሳብ ክንደይ ከም ጨከነ ማለት እዩ። ነቲ ናይ ኣምላኽ ዕዮ ሲ፣ ነቲ ናይ ኣምላኽ ጻውዒት ዕሽሽ ከም ዘይበለ ማለት እዩ። ሕጂ ምናልባት እንተ ደኣ ከምዚ እንታይ ሓስብ ኣነ፣ ከምዚ ደራፊ እዩ ወይ ኮሜዲ እዩ እንተ ደኣ ነርካ፣ ቅድም ናብ ጎይታ እንተ ደኣ መጺኻ፣ ምናልባት ካሴት እንተ ደኣ ሃልዩካ፣ ተቐምጣ እሞ ኣብ ግዜ ደኸምካ ኸዓ ዝክራ ትኽእላ። እስኪ ክሰምዓ ናይ ቀደም እዩ ኢልካ ክሰምዓ ትኽእላ። እንተ ደኣ ንኹልና ኣቃጽለ ቢልካየን ግን እንታይ ገብርካ? ኣይትሰምዕን። ዋላ ብታይ ደኸምካ ሲ ስለዚ የለዋ ኣይትሰምዕን ኢኻ። ነቲ ናይ ቀደምካ ዘዘኻኽር ነገር ዋላ ሓንቲ የብልካን ብድሕሪ። ስለዚ ኤልሳዕ ነቲ ኩሉ ነገር፣ ንኩሉ ነቲ ምናልባት ምስ ኣምላኽ ዲስኮኔክት ክገብሮ ዝኽእል ነገር፣ ኩሉ ነገር ተኽእሎታት እንታይ ገይርዎ? ዓጺዎ። ስለዚ ንኩሎም ነቶም 12፣ ነቶም 11፣ ንሱ ካብቲ መብል 12 ጽምዲ ብዕራይ እዩ ዝሓርስ ነይሩ። ነቲ ስለዚ ንዖም ሓሪዱ በቲ ናውቲ ከዓ ኣብሲሉ ነቶም ህዝቢ ሂቡ እንታይ ገይርዎ? ስዒቡ ንጎይታ። ንኤልያስ ስዒቡ ማለት ክሳብ የገልግሎ ነይሩ ማለት እዩ። እግዚኣብሔር ኣምላኽ ይመስገን። ንጎይታ ስዒቡ ማለት እዩ። ብኻልእ ኣበሃህላ። ስለዚ ምጭካን እንተኾይኑ ምጭካን እዩ። ኣይኮነን ድዩ? ጴንጠ እንተኾይንካ ጴንጠ ጥምባል እዩ። እ? ኣይኮነ፣ ከምኡ ኣይዋፅን? ዋላ ብስጋ እውን የዋፅእ እኮ ኢለኩም ኣንቱም። ዋላ ብስጋ እውን የዋፅእ እዩ። ስጋኻ ከማን ጽቡቕ፣ ጥዕናኻ ከማን ይስተኻኸል። ስለዚ ምጭካን እንተ ደኣ ኮይኑ ምጨኪንካ ምውፃእ እዩ። ቀሚስ ኣደ ሕንኩልን ዝበሃል ምሽ ኣሎ። ናይ ኣቦታትና ድዩ ናይ ኣዴታትና ምስላ ድዩ? ናይ ኣዴታት ምስላ እኳ ዝበሃል የለን። ግን ናይ ኣቦታትና እዩ ዝበሃል። እ? ከምኡ ዝበሃል ነገር የለን። ኣምላኽ እዩ በቃ ክርስቶስ እዩ ዘዋፅእካ መጀመርያ። እዚ ኣምላኽ ይመስገን፣ ኤልሳዕ ከዓ እንታይ ገይሩ? በቃ በቲኹ ወፂኡ። ምስ ኣምላኽ፣ ሕልኽልኽ ዘበሎ፣ ምናልባት ናብቲ ናይ ቀደም ከይምለስ ኢሉ ገለ ሓድግታት ዝገብረኻ እንታይ ገይርዎን? ብትኽ፣ ብትኽ፣ ብትኽ ኣቢሉ ምስ ኣምላኽ ጥራይ ኮኔክት ገይሩ። ጉዳዩ ምስ ኣምላኽ ገይሩ። እግዚኣብሔር ኣምላኽ ይመስገን። ኣምላኽ ተጸዊዑካ ንኣምላኽ ምንባር እዩ። ኦኬ፣ እስከ ንምጻእ ናብ ሓድሽ ኪዳን። እግዚኣብሔር ኣምላኽ ይመስገን። ብዙሕ እንዲ ግን፣ ምስ ግዜ መላመታን ክንከይድ ኣብ ማርቆስ ምዕራፍ 1፣ ማርቆስ ምዕራፍ 1 ማለት እዩ። ካብ 16 ኣንብበ። ኣብ ጥቓ ባሕሪ ገሊላ ክመላለስ ከሎ ስምዖን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ኣብ ባሕሪ ክድርብዩ ከለዉ ረኣዮም። የሱስ ድማ ገፈፍቲ ሰብ ክገብረኩም እየ እሞ ንዑ ስዓቡኒ በሎም። እንታይ ገበርኩም? ገፈፍቲ ዓሳ ነይሮም፣ ሕጂ ኸ ገፈፍቲ ሰብ ክገብረኩም እየ እሞ ንዑ ደኣ ስዓቡኒ። ብኡ ብኡ ኢሚዲየትሊ በቃ ንገዛ ምኻድ የላ፣ ገለ ናብ ንድሕሪት ምጥማት የላ። ብኡ ብኡ መነም ኢለኩም? ስምዖንን እንድርያስን። እዚ ስምዖን ዝብሎ ጴጥሮስ ማለት እዩ። እዚ ስሙ ዝቐየረሉ ክርስቶስ ማለት እዩ። ጴጥሮስ ማለት እዩ። ጴጥሮስ ከዓ ሰበይቲ ከም ዝነበረ ተመቹ ፍልጥ እያ። ምክንያቱ ሓማት ጴጥሮስ ኢሉ ኣሎ። ስለዚ ኣይተመለሰን። ንገዝኡ ኣይተመለሰን። ኢሚዲየትሊ እቦም ትሕቲ ኢሉ ካረዩ። ብኡ ብኡ መርበቦም ሓዲጎም ድማ ሰዓብዎ። ካብኡ ንእሽቶ ሕልፍ ኢሎም ከዓ። ካብኡ ንእሽቶ እንታይ ገይሮም? ኣብ ገሊላ እዩ እዚ ክኸውን ዘሎ ኩሉ። ኣብ ይሁዳ ኣይኮነ፣ ኣብ ገሊላ። እሱ እንዳ ድኻታት ሰፈር ከዓ። ምክንያቱ ኣብቲ ኣይሰርሕዎም፣ ኣብቲ ኢየሩሳሌም ተመጺኦም፣ ኣብቲ ይሁዳ ተመጺኦም ንክርስቶስ የስርሕዎን እዮም። ናይ መብዛሕትኡ ናይ ክርስቶስ ዕዮ ኣበይ ነይሩ? ኣብ ገሊላ እዩ ነይሩ። ዝበዝሐ ናይ ኢየሱስ ክርስቶስ ንጥፈታት ኣብ ምንታይ ነይሩ? እተን 3 ዓመት ማለት እዩ። ኣብ ገሊላ እዩ ነይሩ። ሕጂ ምክንያቱ፣ ኣብ ይሁዳ እንተ ደኣ መጺኡ ከስርሕዎ ኣይክእሉን እዮም። ምጽር ዝበሰሉ እኮ ሒዞሞ እኮ እዮም። ኣይኮነን እዩ። እቲ ኣምላኽ፣ እቲ ናይ ኣምላኽ ነገር ክፍጸም ስለ ዘለዎ ማለት እዩ። ስለዚ፣ ብኡ መርበቦም ሓዲጎም ሰዓብዎ። ካብኡ ንእሽቶ ሕልፍ ኢሎም ከዓ ያዕቆብ ወዲ ዘብዴዎስ ዮሃንስ ሓውን ኣብ ጀልባ መርበቦም ክዕርዩ ከለዉ ረኣዮም። ረኣዮም። ካብኡ ንእሽቶ ሕልፍ ኢሎም ከዓ ያዕቆብ ወዲ ዘብዴዎስ ዮሃንስ ሓው ደቂ ዘብዴዎስ ማለት እዩ። ኣብ ጀልባ መርበቦም ክዕርዩ ከለዉ ረኣዮም። ብኡ ብኡ ጸውዖም። ነቦኦም ዘብዴዎስ ምስ ግዙኣቱ ኣብ ጀልባ ሓዲጎም ከዓ ሰዓብዎ። ምስ መን? ኣቦም ይገድፍ፣ ግዙኣቱ የለ፣ ንብረቶም የለ፣ ዓሳ የለ፣ ገለ የለ፣ እንታይ ገይሮሞ? ኢሚዲየትሊ ብኡ ንብኡ እንታይ ገበርዎ? ሰዓብዎ። እስኪ ንገዛይ ክኸይድ፣ በተይ ከስተኣናቢረ ክመጽእ፣ ነገረ ዘለነ ጉዳይ ወዲአ ክመጽእ ኣይበሉን። እንታይ ደኣ? ኢሚዲየትሊ በቃ ብቐጥታ በቃ ኣቦኦም ገዲፎም፣ መርቦም ገዲፎም፣ ግዝኣቶም ገዲፎም፣ ኩሉ ነገር ገዲፎም ንመን ስዒቦሞ? ንክርስቶስ ስዒቦሞ። ስለዚ ክሳብ ክንደይ ጨካን ወሳዲ ከም ዝኾነ ማለት እዩ። I think ኣብ ገላትያ ምዕራፍ 1፣ I think 17 ድያ? እዚ ካ ናይ ጳውሎስ ማለት እዩ። ጳውሎስ ክርስቶስ ኣምላኽ ምስ ተገለጸሉ፣ ኣነ ኣብ ኣሕዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ ኢሉ። ኣብ ኣሕዛብ ወንጌል መታን ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ፣ ሽዑ ብኡ፣ እዮ፣ እታ ናይ ማርቆስ ኣብዚኻ ጳውሎስ ካ ይደግማ ኣሎ። ብኡ ምስጋን ደምን ከይተማኸርኩ ናብቶም ቅድመይ ዝነበሩ ሓዋርያት ናብ ኢየሩሳሌም እኳ ከይደየብኩ ናብ ምድሪ ዓረብ ከድኩ እሞ ከም ብሓድሽ ናብ ደማስቆ ተመለስኩ ኢሉ። ሕጂ ኣምላኽ ምስ ጸውዖ ምስጋን ደምን ኣይተማኸርን ጳውሎስ። ከይተማኸረ በቃ ነቲ መንፈስ ዝብሎ ተኣዚዙ እዩ። ከይተማኸርኩ ናብ ምድሪ ዓረብ፣ ናብ ናይ ምድላው ግዜ ከይዱ። ሕጂ ምኽንያቱ ሓደ ሓደ ግዜ ምስጋን ደምን ተተማኺርካ፣ ምስ ገዛ ርእስኻ ተተማኺርካ፣ ብፍላይ ኣምላኽ ከም ዝበለካ ርግጸኛ እንተ ደኣ ኮይንካ ማለት እዩ። ኣምላኽ ብብዙሕ መፈለጢታት እንተ ደኣ ከም ዝበለካ ርግጸኛ ኮይንካ፣ ምስጋን ደምን ዘማኸር ነገር ወላ ሓንቲ ነገር ይብልካ። ምኽንያቱ እቲ ምእንታይ ኢሉ እኮ ኢሉ ኣቦ፣ ሓው፣ ሓፍቲ ኩሉ ዘርዚርዎ ኣለዉ ኢሉ ዘይገድፍ ንዓይ እንታይ ይገብርን? ኣይበቅዕን እዩ። እግዚኣብሔር ኣምላኽ ይመስገን። ንዓይ ኣይበቅዕን እዩ። ኣብ ቦታ ናተይ እንተ ደኣ ካልእ፣ ወድኻ ድዩ፣ ጓልካ ድዩ፣ ሓውካ ድዩ፣ ዘመድካ ድዩ፣ ሓፍትኻ ድዩ፣ ኣቦኻ ድዩ ብዘይገድስ፣ ኣብኡ እንተ ደኣ ኣቲኻ፣ ኣብቲ ኣምላኽ በይኑ ክቕመጦ ዝግባእ ስፍራ ማለት እዩ። ኣብኡ እንተ ደኣ ካልእ ጉዳይ፣ ካልእ ሰብ ኣእቲኻሉ፣ ንዓይ እንታይ ገብርኻ? ኣይትበቅዕን ኢኻ። ስለዚ ጳውሎስ እንታይ ኢሉ? ልክዕ ክሰብኽ፣ ኣሕዛብ ኣብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ፣ ብኡ ንብኡ ምስጋን ደምን ከይተማኸርኩ፣ ናብቶም ቅድመይ ዝነበሩ ሓዋርያት ናብ ኢየሩሳሌም እኳ ከይከድኩ፣ ናብ ምድሪ ዓረብ ከድኩ እሞ ከም ብሓድሽ ናብ ደማስቆ ተመለስኩ ኢሉ። እግዚኣብሔር ኣምላኽ ይመስገን። ስለዚ ኣምላኽ እንተ ደኣ ኢሉካ ተኣዚዝካ ምውጻእ። ንሕና ብንኣሽቱ ነገራትና ተዓንቂፍና ንተርፍ። ብንኣሽቱ ነገራት በቃ። ማለት ባዕልና ኸዓ መብዛሕትኡ ኸዓ ባዕልና ፊክስ ክንገብሮ ንኽእል። ንኣብነት ሲ፣ ተራ ቸርች ክትመጽእ፣ ቀትሪኒ ትብል ኮይንካ ሲ፣ ወይ ረፊድኒ፣ እቲ ንግሆ ክግበር ዝግባእ ምሸት ምግባር። ማለት ከባድ ኢና፣ ግን ሓቂ ከማይ እያ። ምሸት ዝግባእ ዝግበር ነገር ጥራይ፣ ክዳሎ ዝግባእ ነገር ጥራይ ሃልዩ፣ ምሸት ደዳሎ፣ ምሸት ንግሆ እንታይ ይገብረልካ? ይቐለልካ ሽዑ። ቀሊል ይኾነልካ ማለት እዩ። ባዕልኻ ማነጅ ትገብሮ ነገር ጥራይ ከምዚታት ክትገብሮ ትኽእል ኢኻ። ስለዚ ንኣምላኽ ምስዓብ እንተ ደኣ ኮይኑ ምስዓብ እያ። ስለዚ ኣብ ጳውሎስ ምስ ስጋን ደምን ከይተማኸረ ነቲ ኣምላኽ ዘብሎ ተኣዚዙ ወፂኡ። 42 ግዜ ኣብ ማርቆስ እዛ ብኡ ብኡ ተደጊማ ኣላ። እዚኣ ብኡ ብኡ ኢሚድየትሊ ትብል ቃል ኣብ ማርቆስ 42 ግዜ ደጊምዋ ኣሎ። ሰብ ክንደይ ማርቆስ ከ ብፍላይ ብዛዕባ ከም ዝተረድኦ ዘመልክት ማለት እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ኣምላኽ ይመስገን። ጴንጤ እንተኾይንካ እንታይ ኢለኩም? ጴንጤ ጥምባል እያ። ኣይኮነን ድዩ? ስለዚ፣ እሞ፣ ጴጥሮስ ብፍላይ ሰዓበኒ ኢልዎ ነቲ ሓለቓ ኣብቲ ናይ ሉቃስ ሓለቓ እዩ ዝብሎ፣ ኣብቲ ሓደ ኸዓ እቲ ናይ ኣይሁድ ሃፍታም ዝነበረ ሰዓበኒ ኢልዎ። ኩሉ እቲ ናይ እንታይ እሞ ትገብር፣ ንኽኽተል ሲ እንታይ ክገብር ክስዕብ፣ ነተን ሕግታት ግበረን ኢልዎ። ስልካ ምስ ንእስነተይ ገይረ እንታይ ገይረኒ? ገይረየኒ። ከም ርእሱ ከም መጻደቕ ደልዮ፣ እሞ ሃፍቲ ስለ ዝነበሮ ዘለካ ኩሉ ሃፍቲ ሸይጥካ እንታይ ጌርካ? ሰዓበኒ ኢልዎ። ግን ኣንጸርጺሩ ሽዑ። ኣንጸርጺሩ። ብሃፍቱ ስለ በታ ዘይትኸውን መጺኣቶ፣ መጺዎ ኸዓ። በታ ዘይትኸውን፣ በታ ዘይትፈትዋ መጺኣኻኒ ክርስቶስ። ካልእስ ደሓን ነይሩ፣ በታ ኣነ ዘይፈትዋ ነገር። ስለዚ ምኽንያቱ እንተ ደኣ ካብ ክርስቶስ ሃፍትኻ ቀዲምካ፣ ክርስቶስ ቀዳማይ ገብርካ እዩ ዘለኻ። ስለዚ ተመሊሱ ኸዓ ንድሕሪት ይወጽእ እዩ። መንደቕ ኸዓ ኣትዩ ይኽእል እሞ፣ ከላ ስኢልካ እሞ በዓል ጴጥሮስ ከዓ ወይ ኣያት እንድዮም። እሞ እዚ ክንኽተለካ ዘለናስ እንታይ ደኣ መንደቕ እሞ ኸዓ ኣትዩ እዩ። ምኽንያቱ ሃፍታም ናብ መንግስቲ ሰማይ ካብ ዝኣቱ ሲ ገመል ብዓይኒ መርፍእ ክሓልፍ ይቐልል ማለት እዩ። ባይዘወይ እዛ ገመል ትበሃል፣ እዛ ሕጂ ንፈልጣ ገመል ኣይኮነትን። ዓይኒ ገመል ትበሃል፣ ንእሽተይ ጸባብ ኣላ ኣብ እስራኤል ማለት እዩ። ነታ ጸባብ ገመል ዝበዓ ክሓልፍ ይቐልል ትብላ ዘላ። እምበር ነታ እንደፈልጣ ሕጂ ኣይኮነትን ማለት እዩ። ስለዚ እሞ መን ደኣ ክኣቱ ይኽእል? ንስዕበካ ዘለና ሲ እሞ ዳርጋ ኣብ ምልክት ሕቶ ማለት፣ መን ደኣ እሞ ክኣቱ ይኽእል? ሃብታም ናብ መንግስቲ ኣምላክ ካብ ዝኣቱስ ገመል ብዓይኒ መርፍእ ክኣቱ ክሓልፍ ይቐልል። ስለዚ መን ደኣ እሞ ክኣቱ ይኽእል ኢሎም ሲ ንባዕሎም እንታይ ገይሮም? ግራ ኣትይዎም። ተደናጊሮም ማለት እዩ። ንኣምላኽ ዘይከኣል እንታይ ይገብር? ንሰብ ዘይከኣል እንታይ ይገብሮ? ንኣምላኽ ይከኣል እዩ። ስለዚ እሞ ኩሉ ገዲፍና ሲ ኣብዚ ስዒብናካ ኣለና። ኣንስትና ገዲፍና ኣብዚ ስዒብናካ ኣለና። ምናልባት ደቂ እውን ነይሮም፣ I don't know፣ የተጻሓፈልና ግን ኩሉ ነገርና ገዲፍና ስዒብናካ ኣለና ኢልዎ ጴጥሮስ ማለት እዩ። እንታይ ኢኻ ትበና? እንታይ ዝጽበየና ዘሎ? እንታይ እዩ ሪዋርድና? እንታይ እዩ ጉዳይና? ሕጂ እባ እንታይ ኢሎም ማለት እዩ? ኣብዚ ምድሪ እዚ 100 ከዓበት ስደት ኣላታ በኣ። እታ ስደት ንፈትወና ብሽም የሱስ ክርስቶስ ይገናሕና ንብል። ናይ ስደት መንፈስ ኢኻ ትብል። ግን ኣብ ምዕራፍ 3 ካልኣይ ጢሞቴዎስ እንታይ ንብል? እቶም ብፍርሃት ብክርስቶስ ክነብሩ ዝደልዩስ እንታይ ኢሉ? ክስደዱ እዮም። ክስደዱ እዮም ኢሉ። ኣነ ኣይኮንኩን ዝበልኩ ዘሎ፣ ኣብኣ ዘላ እያ። ስለዚ ኣብዚ ምድሪ እዚ 100 ከዓበት እንታይ ኢላ? 100 ከዓበት ምስ ስደት። ኣብታ ትመጽእ ኸ እንታይ ኢልዎ? ናይ ዘለኣለም ህይወት ኣላ። ስለዚ ኣነ ንስኻትኩም ሲ ብዙሕ መከራ ንሓልፍ ንኽእል ኢና። ሓሊፍና ንኾን ቅድሚ ሕጂ እውን እግዚኣብሔር ካብ ኩሉ ከነገታ ክፉእ እንዳሓለወ እንዳባለሀ ሕጂ እውን ክጋጥመና ይኽእል እዩ። ኣይጋጥመናን ይብልና። ኣምላኽ ግን ኣብ ዘጋጥመና ኩነታት መሕለፍ ይግበረልና። ከመይ እያ ትበሃል? ኣይጋጥመና ይትብልና። ምኽንያቱ መንግስቲ ናትና ናይ መን እያ? ናይ ላዕሊ መንግስቲ እያ። ኣብዚ ከዓ ምንታይ እያ ዘላ? እታ ብዘላ እዛ ዓለም እዚኣ ምንታይ ተታሒዛ ዘላ? በቲ ክፉእ ተታሒዛ ኣላ። እቲ ሲስተም ብምሉእ በቲ ክፉእ እዩ ማለት እዩ። ስለዚ ምግርጫው ክህሉ ከዓ ብግዲ እዩ። ማእሰርቲ ክህሉ ብግዲ እዩ። መቸም እግዚኣብሔር ይመስገን ኣብዚ ዓዲ ምብኩራስ ዘለና ካልእ ዓይነት ፈተና እዩ ዘሎ ኣብዚ። ካልእ ዓይነት፣ እቶም ዓዲ ግን ኣብ ዓድና ዘለዉ፣ ዝእሰሩ ዘለዉ፣ ዝግፍዑ ዘለዉ፣ ብዙ መከራ ዝሓልፉ ዘለዉ ማለት እዩ። እንታይ ስለ ዝኾኑ? ናይ ክርስቶስ ምዃኑ እቶም ጥራሕ። ጳውሎስ እኮ ንክርስቶስ ስለ ዝሰዓበ እዩ ተኣሲሩ እኮ። ኣይኮነን ድዩ? ክርስቶስ ስለ ዝሰዓበ ጥራይ። ኩሎም እኮ ብመስዋእቲ እዮም ሓሊፎም። ዮሃንስ እኮ ኣብዚ ጳጥሞስ ደሴት ኣብ ዝነበረሉ ስለምንታይ እዩ ተኣሲሩ? ወንጌል ስለ ዝሰበኸ ጥራይ። ክርስቶስ ስለ ዝመስከረ ጥራይ። ግን እግዚኣብሔር ኣምላኽ ይመስገን፣ ሳላ ዝተኣሰረልና ከዓ እንታይ ጌርና? ራእይ ዮሃንስ ከዓ ደሊልና። ኣሜን ዶ? ጎይታ ይባረኽ። ስለዚ እታ ማእሰርቲ ሲ ጠቅም እዩ ማለት እዩ። ጳውሎስን ሲላስን ኣብ ግብረ ሃዋርያት ምዕራፍ 16 ከምልኹ ከለዉ ሲ ንምንታይ እዮም ተኣሲሮም? ብወንጌል። ብወንጌል እዮም ተኣሲሮም። ክዘናግዑ ከለዉ ይኮን ተኣሲሮም። ወይ ካልእ ክገብሩ ከለዉ ይኮን ተኣሲሮም። ብወንጌል እዮም ተኣሲሮም። ማእሰርቶም ግን ምድሓን ናይ ተብኡ ዝነበረ ሰብ ኮይኑ ማለት እዩ። ምፍታሕ ናይቶም ብሙቑሕ ኣብ ውሽጢ ኣሲሮም ዝነበሩ ኸ ኮይኑ ማለት እዩ። ስለዚ ኣምላኽ እዚ ናብ ማእሰርቲ ክመርሐካ ከሎ ወይ ናብ መከራ፣ ናብ ምድረ በዳ ክወስደካ ከሎ እዚ ብዕላማ እዩ ዝወስደካ እግዚኣብሔር። ኢሉ ኣይኮነ ዝወስደካ። ኣብኡ ንክትተርፍ ኢሉ ኣይኮነ ዝወስደካ እግዚኣብሔር። ኣብኡ ግን ካብ ሞት ዘምልጡ ክህሉ ይኽእል እዮም። ሓደ ንዓይ ትምህርቲ ድሕነት ዝመሃረኒ፣ በዚ ሱዳን ስግረ ዶብ ክኸዱ ዝተኣሰሩ ማለት እዩ። 32 ኣብ ሓደ ቤት ማእሰርቲ ማለት ጎይታ ከም ዝተቐብሉ። እሱ ስግረ ዶብ ክገብር ስለ ተኣሲሩ፣ ናብታ ማእሰርቲ መጺኡ፣ ኣምላኽ ግን ኣብታ ማእሰርቲ ካት ጎይታ ተጠቂሙሉ ኸ። 32 ከ ናብ ጎይታ መጺኡ ሽዑ። ኣብተን 2 ዓመት ዝነበረ ማለት እዩ። ስለዚ እዚ እግዚኣብሔር መርገም ስለ ዘለካ ኣይኮነ ኣብዚ ዘእትወካ ዘሎ። ኣምላኽ ዕላማ ስለ ዘለዎ። እግዚኣብሔር ብኣኻ ገይሩ ክድሕኖም ዝግባእ፣ ከምልጦም ዝግባእ ሰባት ስለ ዘሎ እግዚኣብሔር ኣምላኽ ይመስገን። ስለዚ እዚ መከራ መቸም ኣምፀሊ ኢልካ ኣይፅለን እዩ። ኣይኮነን ድዩ? ኣይፅለን እዩ። ግን ክመጽእ እዩ ብግዲ። ናይ ህይወት ስለ ዝኾነ። ናይ መስርሕ ህይወት ክርስትና ስለ ዝኾነ። ኣብቲ ክመጸሉ ዝኽእል ግን ክወጸሉ ዝኽእል ሓይሊ ሃበኒ። ጸጋ ሃበኒ ኢልና ንጥራጥራይ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ስለዚ እቲ ክርስትና ሲ እቲ ጽሩይ ትምህርቲ ጥራይ ክንወስዶ ኣለና። ምኽንያቱ ሓደ ሓደ ግዜ ጽቡቕ ጽቡቕ ጥራይ ተወሲድካ ሕማቕ ምስ ኣጋጠመካ ኣይ ክርስትና ሲልካ እንታይ ትገብሮ? ነቲ ናይ ቫልዩ ናይ ክርስትና ትጸርፎ፣ ተቋሽሾ፣ ተቆናጽቦ። ስለዚ ክልቲኡ ትፈልጦ ኣለካ። ህይወት ኣለዎ። የስ፣ ኣብሶሉትሊ። ናይ ዘላለም ህይወት እኳ ደኣ ርግጸኛ ዝኾንናሉ፣ ውሽጥና ዝምስክረልና፣ መንፈስ ቅዱስ ኣብ ውሽጥና ኮይኑ ኩሉ ግዜ ምእንታን ነታ ትመጽእ ዓለም፣ ነታ ትመጽእ መንግስቲ ዘናፍቐና፣ ምጽኣት ናይ ክርስቶስ ዘናፍቐና፣ ንዓና ማራናታ የሱስ ክርስቶስ ንዓ፣ ንዓ፣ ንዓ ዝብል መንፈስ ኣብ ውሽጥና ኣሎ። ኣምላኽ ይመስገን። ግን ነገር ከዓ ኩሉ ግዜ ብክርስቶስ ስለ ዝኾንና ከዓኒ ገሊኡ ብዝኾንና ማለት እዩ። ገሊኡ ከዓ ሰብ ስለ ዝኾንና ጥራይ ዘጋጥመና። ሰብ ስለ ዝኾንካ ጥራይ እዚ ኣብ ዓለም ዘሎ ኩሉ ቻለንጅ ዘጋጥመካ። ገሊኡ ከዓ ብክርስቶስ ብምዃንካ ጥራይ ከዓ ተገብርካ ዘጋጥመካ። ስለዚ ነቲ ብክርስቶስ ምዃንካ ዘጋጥመካ ዝኮለ ኩሉ ኣብ መጨረሻ እንታይ ኣለዎ? ሪዋርድ ኣለዎ። ኣኽሊል ህይወት፣ ኣኽሊል ክብሪ። እግዚኣብሔር ኣምላኽ ይመስገን። ስለዚ፣ ኣብ መጨረሻ እንታይ ኣለዎ? ክብሪ ኣለዎ ማለት እዩ። ናይ ዘላለም ህይወት። ስለዚ እቲ ጴጥሮስ ሸላ ዝሓተተ ኢና ረኺብና። ኣይኮነን ድዩ? ሓደ ግዜ እኮ ሓታቲ ሰብ ይጠቕመካ እዩ። ትውልድ ዝሓትት ሰብ ይጠቕመካ እዩ። እ? እንታይ ደኣ እሞ ኢኻ ተዳደወልና? እንታይ ኢኻ ኣዳሊኻልና ዘለኻ ደኣ እሞ? እንታይ ኢኻ በቐሚጥካልና ዘለኻ? ሸላ ዝበለና ሕጂ 100 ዓመት ምስ ስደት ኣብ መጨረሻ እንታይ ኢለ? ናይ ዘላለም ህይወት ኣዳልዩ ኣለኩም። ኢየሱስ ክርስቶስ ጎይታን ኣምላኽን እዩ። ስለዚ፣ ናብ ክርስቶስ ምልጋብ ጥራይ ተዋፀና። ካልእ ኩሉ ነገር እንታይ ኣለዎ? ኩሉ ነገር ኣይጠቅምን ማለት ምስ ክርስቶስ ምስ ነነፃፅሮ ማለት እዩ። ምስ ክርስቶስ ምስ እንወዳድሮ ኩሉ ነገር እንታይ እዩ? ትርጉም የብሉን። ክርስቶስ እንተ ደኣ ኣብ ህይወትካ ቀዲምካ ግን ኩሉ ዘብዘብ ይብለካ ብድሕሪኡ። ኣይኮነን ድዩ? እንተዘይበለ እውን ኣይበል። ምኽንያቱ ዝሓሸ ዝበለፀ ነገር ኣለና። ኢየሱስ ክርስቶስ ጎይታ እዩ። ስለዚ እሱ ደዋፀና ክርስቶስ ምስዓብ ይኾነልና። ኣሜን። ምስዓብ ንምስዓብ ከዓ ምልጋብ። ብዙሕ ንሰዓት ይስዕቦ ነይሮም እንድዮም። ምዕራፍ 6 ግን እቲ ፈተና መፅያ። ዮሃንስ ማለት እዩ። ፈተና መፅያ ሽዓ። በታ ዘይፈትዋ መፂዎም ክርስቶስ ማለት ከምቲ ዓንተ ዝበልኩም ብላዕ ከይትበልዕ ተባሂሉ በሊዑ። ኣዳም ምሽ ሞት ኣምፂልና። ድሓር ከም ሞኻ ድሓን ቀይረልካ እሞ ናብቲ ሓደ ገጽ ኸዓ ብላዕ፣ እምበኣር ሕጂ ብላዕ። ኣይበልዐን። ሰብ እኮ ዘዋፅኦ ኣይፈልጥን እኮ። እግዚኣብሔር ኣምላኽ ይመስገን። ስለዚ እቲ ኣን ክጥቕልሎ መታ ግዜ ስለ ዝኸደ፣ ኣብ መጨረሻ እግዚኣብሔር ኣምላኽ ይመስገን፣ ናቱ ነገር ምስ እንሓሪ፣ ከም ዝበልኩም፣ ሓደ እቲ ናይ ዘላለም ህይወት፣ እቲ ካብ እቲ ምስደት፣ ካልእ ኣኽሊል ከ ኣለና። እግዚኣብሔር ሽልማት ኣለዎ መጨረሻ። ከምዚ ኣብ ውድድር ምስ ተቐርቡ ሲ፣ ነቶም ዝተዓወቱ መቸም ሽልማት ኣለዎ። ነቶም ዝተዓወቱ ጥራይ። እግዚኣብሔር ኣምላኽ ይመስገን። ኣለና ኩልና መጨረሻ። እግዚኣብሔር ኣምላኽ ይመስገን። ነቲ ዝያዳ ዘብሎ መቸም ዝያዳ ከም ዝወስድ ፍሉጥ ነገር እንድዩ። ነቲ ዝያዳ ዘገልገለ፣ ነቲ ዝያዳ ዋጋ ዝኸፈለ ዝበለጸ ነገር ኣለዎ። እግዚኣብሔር ኣምላኽ ይመስገን። ንሕና እውን ሽልማት ኣለና። ሽልማትና ከዓ ናይ ክርስቶስ ብምዃንና ሲ ናይ ዘላለም ሽልማት ኣለና። ናይ ክርስቶስ ጥራይ ምዃንና። ካልእ ጠቢብ ክረኽቦ ዘይከኣለ፣ ፈላጥ ክረኽቦ ዘይከኣለ፣ ተባላሒቱ ክረኽቦ ዘይከኣለ፣ ኣነን ንስኻትኩም ግን ንኣይሁድ ዕንቅፋት፣ ንፅራውያን ከዓ እንታይ ዕሽነት ዝኾነ ዝተሰቕለ ወዲ ኣምላኽ ብምእማን ኣረስና ኣበይ ገይርዎ? ኣብ ሰማያት። እግዚኣብሔር ኣምላኽ ይመስገን። ስለዚ ኣብ መጨረሻ እንታይ ኣለዎ? ኣኽሊል ጽድቂ ኣለዎ፣ ኣኽሊል ክብሪ ኣለዎ፣ ኣኽሊል ህይወት ኣለዎ። ብዙሓት ኣኽሊላት ከም ዘለዎ መቸ ብሓደ ክትንትኖም ኣይክእልኒ። ግን ኣብ መጨረሻ እንታይ ኣለዎ? እንተስዒብካዮ ሲ ኣብ መጨረሻ ብባዶ ኣርቢሑ ዝሰድድ ኣምላኽ ኣይኮነን። እንታይ ዳ? ሪዋርድ ዘለዎ፣ ኣኽሊል ዘለዎ፣ ክብሪ ዘለዎ እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ናብኡ ምልጋብ ይኾነልና። ምስዓብ እንተኾይነ ምስዓብ ኢየሱስ ክርስቶስ እንጽልና። ክብሪ ንኣምላኽ እዩ። ሃሌሉያ። ኢየሱስ። እስኪ እግዚኣብሔር ይመስገን። እስኪ ሎሚ እግዚኣብሔር ይመስገን ብሙሉእ ምስዓብ ክኾነና ንዑ ጥራይ ክንስዕቦ እግዚኣብሔር ኣምላኽ ይመስገን። ንዑ ጥራይ ምርጫና ክንገብሮ እግዚኣብሔር ኣጸቢቕና ብዝፍለጠና መንገዲ፣ ብዝርድአና መንገዲ እግዚኣብሔር ኣምላኽ ይመስገን። ኩሉ ነገር ገዲፍና፣ ህይወት ሓጻር ስለ ዝኾነ እዛ ምድራዊት ህይወት ክርስቶስ ኣብ ህይወትና መጀመርያ ክንገብሮ እግዚኣብሔር ኣምላኽ ይመስገን። ቀዳማይ ንዑ ጥራይ ክንስዕብ እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ፣ ኢየሱስ፣ እግዚኣብሔር። ኢየሱስ ስምካ ይባረክ እግዚኣብሔር። እግዚኣብሔር ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። እግዚኣብሔር ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። ሃሌሉያ ኢየሱስ። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሉ። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሉ። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሉ። ኢየሱስ ጎይታ እዩ፣ ኣሜን ንዘለኣለም። እወ ሓደ እኮ የለን። ኢየሱስ ጎይታ እዩ፣ ኣሜን ንዘለኣለም። ንዕኡ ዝመስል እወ ሓደ እኮ የለን። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሉ። ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሉ። ኢየሱስ ጎይታ እዩ፣ ኣሜን ንዘለኣለም። ንዕኡ ዝመስል እወ ሓደ እኳ የለን። ኢየሱስ ጎይታ እዩ፣ እወ ኣብ ዘለኣለም። ንዕኡ ዝመስል እወ ሓደ እኳ የለን። ናይ ይሁዳ ኣንበሳ ዝኾነ ኢየሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሎ። ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሎ። ኢየሱስ ጎይታ እዩ፣ ኣሜን ንዘለኣለም። ንዕኡ ዝመስል እወ ሓደ እኳ የለን። ኢየሱስ ጎይታ እዩ፣ ኣሜን ንዘለኣለም። ንዕኡ ዝመስል እወ ሓደ እኳ የለን። ኢየሱስ ነቲ ማሕተም ክፈትሖ ነቲ መጽሓፍ ድማ ክግንጽሎ። እግዚኣብሔር ኣምላኽ ይመስገን። ዝሰዓረ ጎይታ፣ እቲ እንስዕቦ ጎይታ ዝሰዓረ ጎይታ እዩ። ዝተሰዓረ ዘይኮነስ ዝሰዓረ ጎይታ፣ ኩሉ ግዜ ዝሰዓረ እግዚኣብሔር ኣምላኽ ይመስገን። ስለዚ እንስዕቦ ዝበለጸና ንስዕብ ዘለና፣ እቲ ዝበለጸና ንስዕቦ ዘለና። ሃሌሉያ። የሱስ ጎይታ እዩ፣ ኣሜን ንዘለኣለም። ንዑ ዝመስል እወ ሓደ እኳ የለን። የሱስ ጎይታ እዩ፣ ኣሜን ንዘለኣለም። ንዑ ዝመስል እወ ሓደ እኳ የለን። ናይ ይሁዳ ኣንበሳ ዝኾነ የሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሎ። ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሎ። የሱስ። እወ ሓደ እኳ የለን። የሱስ ጎይታ እዩ፣ ኣሜን ንዘለኣለም። ንዑ ዝመስል እወ ሓደ እኳ የለን። የሱስ ጎይታ እዩ፣ ኣሜን ንዘለኣለም። ንዑ ዝመስል እወ ሓደ እኳ የለን። የሱስ ጎይታ እዩ፣ ኣሜን ንዘለኣለም። ንዑ ዝመስል እወ ሓደ እኳ የለን። ናይ ይሁዳ ኣንበሳ ዝኾነ የሱስ ጎይታ፣ ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሎ። ነቲ ማሕተም ንኽፈትሖ ብቑዕ ኮይኑ ተረኺቡሎ። ኣሜን። የሱስ ንሱ በይኑ ከኣሊ፣ ንሱ በይኑ ሰዓሪ፣ ነቲ ማሕተም ክኸፍቶ፣ ነቲ መጽሓፍ ድማ ክግንጽሎ ዝሰዓረ ጎይታ ዘለና ኣምላኽ ስሙ ይባረኽ እዩ። ሃሌሉያ። እቲ ዝበለጸ ኢና ኣብ ህይወትና ቀዲምና ዘለና። ምጥዓስ ከይስምዐኩም፣ ኣም ሹር ኣይትጠዓሱን ኢኹም። ሃሌሉያ። ሕጂ እውን ከረጋግጸልኩም ዝደሊ፣ እግዚኣብሔር ከዘኻኽረኩም ዝደሊ፣ እቲ ዝበለጸ ጎይታ ኢና ንስዕብ ዘለና። እዚ ዘዋጸና ጎይታ፣ እዚ ዝሰዓረ ጎይታ እግዚኣብሔር ኣምላኽ ይመስገን። ሞት ኣጽኒዑ ክሕዞ ዘይከኣለ ጎይታ እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ስሙ ይባረኽ። ናይ ዘለኣለም ቅዱስ፣ ናይ ዘለኣለም ንጉስ፣ ናይ ዘለኣለም ሰዓሪ፣ ናይ ዘለኣለም ካህን። ሃሌሉያ። ኢየሱስ። Thank you, Jesus. እግዚኣብሔር ነመስግነካ ኣለና። ዓቢ ኢኻ እሞ ስምካ ንባርኾ ኣለና። ክበር ከይበልናካ ክቡር ኢኻ እሞ ነኽብረካ ኣለና። ስልጡን ከይበልናካ ስልጡን ኢኻ እሞ እግዚኣብሔር ካብ ኣንደበትና ግን ክንዛረብ ዘለና ስልጡን ንብለካ ኣለና። እግዚኣብሔር ዓቢ ኣምላኽ እሞ ስምካ ይባረኽ። ንወድኻ ብህይወትና ክትገልጾ ስለ ዝፈተኻ ስምካ ይባረኽ። ንወድኻ የሱስ ክርስቶስ እግዚኣብሔር ኣብ ህይወትና ገሊጽካ ዘለኣለምነትና ክነጸብቕ ስለ ዘኽኣልካና ስምካ ይባረኽ። እግዚኣብሔር ጎይታይን ኣምላኽን ጎይታይን እግዚኣብሔር መጻኢና ስለ ዝጸበቕካ ተስፋ ዘለዎም ህዝቢ ስለ ዝገበርካና እግዚኣብሔር እውን። ሃሌሉያ። እንጽበዮ ነገር ክህልወና ስለ ዝኸኣልካና እግዚኣብሔር፣ ሽልማት ክህልወና ስለ ዝኸኣልካ እግዚኣብሔር፣ ኣብ መጨረሻ ዓስቢ ክህልወና ስለ ዝኸኣልካና እግዚኣብሔር። ሃሌሉያ። ናይ መንግስትካ ካህናት ስለ ዝገበርካና እግዚኣብሔር፣ ናይ መንግስትካ ሕሩይ ወለዶ ስለ ዝገበርካና፣ ናይ መንግስትካ ጥሪትካ ስለ ዝገበርካና፣ ናይ መንግስቲ እግዚኣብሔር ጎይታይን ኣምላኸይን። ኣብዚ ቄና ንወለዶ እግዚኣብሔር ሆይ፣ እግዚኣብሔር ብእምነት ክንነብር ኣምላኽ ንመንፈስ ቅዱስ ኣብ ውሽጥና እግዚኣብሔር ስለ ዘቐመጥካ፣ ነዚ ዓለም ክንስዕረሉ ንኽእል እግዚኣብሔር ኩሉ ነገራት እግዚኣብሔር ሆይ ሓይሊ ስለ ዝሃብካና ነመስግነካ ኣለና እግዚኣብሔር ሆይ። እግዚኣብሔር ሆይ ኩሉ ግዜ ንዓኻ ንስዕበካ ድማ ኣምላኽ ኩሉ ግዜ ጸጋ ከተብዝሐልና፣ ሓይሊ ክትበና፣ ደኺምና ኣብ ንብለሉ፣ ኣእጋርና ሰንከልከል ኢለን ክንወድቕ ሰንከልከል ኣብ ዝብለሉ እግዚኣብሔር ሓይሊ ክትበና ይጽሊ ኣለኹ። እግዚኣብሔር ጎይታይን ኣምላኸይን፣ ንስኻ ሰፊርካ ዘይትህብ ኣምላኽ፣ ንዝልምኑኻ ድማ እግዚኣብሔር ኣዚዝካ ትህብ ኣምላኽ ስለ ዝኾንካ ነመስግነካ ኣለና። ክብሪ ኩሉ ንዓኻ ይኹን። ብየሱስ ክርስቶስ ስም ኣሜን። እስኪ ምትንባት ኣሎ ይመስለኒ እሞ ኣብ ዘለኹም መጽኑ። ሃሌሉያ። እስከ ክብሪ ንየሱስ ክርስቶስ ወዲ ኣምላኽ። ኣብ መሰውኢ ድይብ ተይልካ ንጎይታ ኢኻ ተባርኾ፣ ኣይኮነን ድዩ? ሃሌሉያ። ሓጻር መተንባህቲ ኣላትኒ፣ ሓዘኩም እኔ 5 ሰከንድስ። ቅድሚኡ ግን ጎይታ ኣብ ልበይ ደምፀለይ ነበረ እዩ። ሓውና ፍትዊ፣ እስከ ይወስኸልካ በልዎ፣ ይወስኸልካ በልዎ። ክስዕበኒ ዝፈቱ እንተሎ ህይወቱ ቀቢፁ መስቀሉ ኣልዒሉ ይስዓበኒ። ኣሕዋተይ፣ ኣብዚ ዘመን እዚ ከቢድ ዘመን እዩ። ጴንጤ ተኾንካ ጴንጤ። ሰይጣን ኣባና ዓሪዱ እዩ ዘሎ። ደድሕሬና ድመጽእ ንበርትዕ ኣሕዋተይ። ከምቲ ኣንቶ ንብሎ ነበርና፣ ነቲ ሽግርና ነቲ ሕማምና ደይኮነ ንመን ክንርኢ ኣለና? ንክርስቶስ። Just focus on the presence of God። ኣብ ህላውነት ኣምላኽ ክሳይ ግበር ኩሉ እሱ ክኸዶ እዩ። That's why እቲ ሽዑ የሱስ ንደቀ መዛሙርቱ በሎም፣ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩ እሞ ክስዕበኒ ዝፈቱ እንተሎ ህይወቱ ቀቢፁ መስቀሉ ኣልዒሉ ይስዓበኒ። ማለት ቀቢፅካ ምስ ኣምላኽ ተተመላሊስካ፣ ምስ የሱስ ተተመላሊስካ ከድሕነካ እዩ። ሲሪየስሊ፣ ኣብዚ ወርሒ ሙሉእ ደስ ዝተንትኖ ነበርኩ እዩ። ቀቢፅና ነስተብሎ። ሓዳር ድዩ ነገራት ድዩ ኩሉ የሱስ ክሓልፎ እዩ። የሱስ ገዲፍካ ኣብ ሓዳርካ ተለኻ፣ የሱስ ገዲፍካ ኣብ ስራሕካ ተለኻ ተጠንቀቕ። This is the word of God. I'm telling you፣ ወርሒ ሙሉእ ደስ ተንተንክዎ እዩ። ፍትዊ ብሳማራይዝ ገይርዎ ደሎ ጎይታ ከመይ ደሎ ከምዚ ናይ ቀደም ከምዚ ከምዚ እንዳበልካ ኣይኮነን። ሓዳርካ ድዩ ኩሉ ነገር ንየሱስ ምስ ኣቀደምካዮ ኩሉ ፊክስ ገብረልካ እዩ። ንየሱስ ገዲፍካ ደቅኻ፣ ንየሱስ ገዲፍካ ሓዳርካ፣ ንየሱስ ገዲፍካ ስራሕካ ትጎይ እንዳሃለኻ ብፌስቡክን ብዩቱብን ተጠንቀቑ። ኣምላኽ እዩ ድብል ዘሎ፣ ኣነ ኣይኮንኩን ወይ ፍትዊ ይኮነን። ልክዕ ድዩ? ሶ ኣሕዋተይ፣ እዚ ዓቢ ምኽሪ ኣብዛ ንእሽተይ ቸርች እዚ ክንድዚ ዓይነት ክስታይ ክፈስስ ብጣዕሚ ደስ ድልኒ። ፕሊዝ፣ ካብቲ ናቱ ኣኖይንቲንግ ኣይትውፅኡ። ንኡ ንድለዮ፣ ይጣመና ኣይጣመና ኣይኮነን ድዩ? ብውርጭን ብሙቐትን ኩሉ ግዜ ምስ መን? ምስ የሱስ። ኣምላኽ ይባርኩም። ኣነ እኳ ንመታን ባህታ እየ ወፀ። እስከ ክብሪ ንኣምላኽ ሓንሳብ፣ one more time። ኣባ ምሳኻ ኢና ኩሉ ግዜ። ሃሌሉያ። ክብሪ ምስጋና ንኡ ይኹን። ሶ ሓጻርያ ከምዚ ኣንቶ፣ I think ውሒደ ኣለኹ መስለኒ። የተረዳእኩም እንዳደሱ ኢና ሎም ምሳሕ እሳ እያ ክብለኩም ደለ። ስትሬት ናብኡ ንኺድ። ኣኽቢሮም ፀዊዖምና ኣለዉ፣ ምግብን ቀሪቦምና ኣለዉ። ፕሊዝ ናብዚ ናይ ንኺድ። እቶም ኣድራሻ ደይብልኩም ክትሓቱን ትኽእሉ ኢኹም። ኣድራሻ ክበኩም ይኽእል እየ። ኣጋይሽ።